ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ዓብዪ ኣርእስቲ እዩ እዚ ተላዒሉ ዘሎ፣ ናይ ዕርክነትን መርዓን። ናይ ነገር ጭራዋጣ ደኣ መርዓ ምስ በልኩም ደስ ኢልኒ እምበር። ምሃባ እንዶ። ሕጂ ዓርኪ ማለት መጀመርታ ኣብ ዓለም እታ ክሳብ ሕጂ ብዝኾነ ይኹን ጊፍትን ብልጫታትን ጽባቄኣ ዘይተሓለፈን ዝበለጸት ከም ጊፍቲ እግዚኣብሔር ዝሃበና ወይ ከኣ ካብ ኣዳም ጀሚሩ ንኣዳም ዝሃቦ ንሄዋን እዩ። ኣዳምሲ ኣይስሕቕ ኣይዛረብ፣ ዕዝም ምስ በለስ እቶም ንዕኡ ዝሕልዉ ነበሩ ክንፊ መላእክትስ ንጎይታ ኣዳምስ ኣይዛረብ ኣይብል ከምዚ ይኸውን ኣሎ ምስ በልዎሲ እሞ ደጋፊት ተድልየላ ኢሉ እዩ ንሄዋን ሰሪሕሉ። ሄዋን ቀዳመይቲ ጊፍቲ ንኣዳም ዝሃበቶ ብቕድሚኡ መጺኣ ሽዑ ፍሽኽ ምስ በለቶ ሽዑ ንዓኣ ርእዩ ምስ ሰሓቐ ክሳብ ሕጂ ንዐኣን ርኢና ከኣ ንሕና ንስሕቕ ኣለና። ሰን ዘይብሉ ኣይመውቕን እዩ። ኦኬ። ኩሉ ግዜ ንዓና እተን ቀመማት ዘይሃሳ ጊፍቲ ዝበሃላ ደቂ ኣንስትዮ ንዓና ካብኡ ጀሚረ። ሕጂ እዛ ጓል ኣንስተይቲ እዚኣ ክብርቲ እያ፣ ከምቲ ዓንተወይ ክንብሎ ዝጸናሕና። ዋሓስ ኢልና ኣብ ዳስ ሙሉእ ደው ኢሉ ንዓኣ ዘውሕስ ዝከላኸለላ ኣሎ ኢልና። ኣብ ልዕሊ ዋሓስ ቀዳማይ ዋሓሳ ግን ዓርኪ ርእሲ ከኣ ኣሎ። ዓርኪ ርእሲ ማለት ዓርኪ ክሳብ 12፣ 13 ወለድኡ ምስኣ ክመራዖ ዘይክእል በዓል ኪዳን እዩ። ሕጂ ዓርኪ በብዓዱ፣ በብቦትኡ፣ በብግዜኡ እኳ ኣፈላለ እንተኾነ። ኣብዚኣ ክነነጽራ። ዓርኪ ርእሲ እንድሕር ኮይኑሲ፣ ኣብቲ ናታ ወለዶ፣ ክሳብ 13 ወለዶ ኣይመራዓዓውን። በቃ ቁመና ቤተሰባ ኮይኑ ኣሎ። ውርሻ ኣብ ሸውዓተ ትወርስ ኢኻ። ኣባልግ ግን ዓርኪ ርእስን ዓርኪ ግን ኣዝዩ ነዊሕ ዝኾነ ወለደ ኣይትዋሰብን ኢኻ። ልክዕ በቃ ሓዋ ወደዲኣ ማለት እዩ። ሕጂ ዓርኪ ርእሲ ክንብል እንከለና እቲ እሙን ኣገልጋሊ ወይ ከዓ ዋሕስ ናይታ መርዓት ኣብ ሕጽኖትን ኣብ ሓዳራን። እቲ ዋሕስ ቀንዲ ናይ ዳስ ኣሎ ናይ ቃል ኪዳን። እዚኦም ንመርዓውን መርዓትን ዘጣምሩ የዕሩኽ እቶም ቀንዲ ዓርኪ ርእሲ፣ ዓርኪ ፈለጎ፣ ዓርኪ ምድሪ ቤት ዝበሃሎ። ኣብዚኣ እውን ክቡራት ተኸታተልና ዘይፈለጥናዮ ምስጢር እዩ ዘውፀልና ዘሎ ስነ ጥበባዊ ወልዳይ። ዓርኪ ክንብል ኮልና ሰለስተ ኣዕሩኽ ወይ ከዓ ክልተ ኣዕሩኽ ንባድላ ዘማዕርጉና ወይ ከዓ ክዳን ሓበሻ ተኸዲኖም ሸነን ዝብሉ የዕሩኽ ጥራይ ኢና ንፈልጥ ነርና እሞ፣ ሕጂ እቶም ሰለስተ የዕሩኽ ብልክዕ ሽሞም፣ እንታይነቶም፣ ነናቶም ኣበርክቶ ይገልጸልና ኣሎ። ናብኡ ከብለኩም። ጽቡቕ። ሕጂ መጀመርታ ንየዕሩኽ ኣብዚ ሕጂ እዋን እኳ ዓርከይ ፈትየዮ፣ ዓርከይ መባልዕተይ መሳቲተይ ኮይኑ እምበር፣ ክሳብ ብስድራ ከይተረፈ እዮም ዝምረጹ። መርዓዊ ጥራይ ኣይኮነን ዝመርጽ ነይሩ። ብኹሉ ነገሩ ይምረጽ እዩ ዓርኪ። ዋላ ካብ ዓጽመ ስጋ ቤተሰብ ትገብሮ፣ ካብ ለባማት ክትከስሮም ዘይትደሊ ደቂ ዓድኻን መተዓብይትኻን ኣሎ። ብዘይካ እዞም ኣስማት ንብሎም ዘለና ዓይነት ናይቲ ዓርኪ። ንኣብነት ዓርኪ ንበይኑ እዩ ንመርዓት ኣብ በቕሊ ሒዝዋ ተወጢሑ ዝኸይድ። ካብ ዘይለባማትን ዘየገድስን እንተኾይኑ ኣብ መንገዲ ክዕመጻ ይኽእል እዩ። ነዚ ኣብ ግምት ተእትዎ ኢኻ። ዓርኪ ርእሲ ሒዝዋ ዝኸይድ። ስለዚ ኣብ በረኻ እንታይ ከም ዝገብራ እሙን ኮይኑ ሒዝዋ ዝኣቱ ነዚኦም እቶም ዝመርጽዎም ማለት እዩ። ካልኣይ ኣብ ዳኛን ገለን ከይበጽሐ ተባኢሶም ከተዓርቆምን ክሓልን ክኣልን ዝኽእል ማለት እዩ። ሕጂ ክሳብ 10 ዋላ ከተዕርኽ ትኽእል ኔርካ እዩ ቀደም። እቶም ቀንዲ ግን እዞም ሕጂ ኣብ ባድላ ተሓጺሮም ንሪኦም ዘለና ዓርኪ ርእሲ፣ ዓርኪ ፈለጎ፣ ዓርኪ ምድሪ ቤት በብዓዲ ይፈላለ እዩ ነናቱ ኣስፊሕና። ዓርኪ ርእሲ፣ ዓርኪ ፈለጎ፣ ዓርኪ ምድሪ ቤት። ደሓን። ኣጃ ኣጸዋውዓ ክቀያየር ይኽእል እዩ ካብ ዓዲ ናብ ዓዲ፣ ካብ ቦታ ናብ ቦታ። መሕጸቢ ኢድ ዝበሃል እውን ኣሎ። ራብዓይ። መሕጸቢ ኢድ ከኣ ቀንዲ ናይ ኩሉ ካብታ ዳስ ጀሚሩ ነቶም መርዓውቲ እውን ዘይፍለ። ዘገልግል እዩ። መሕጸቢ ኢድ ከም ስሙ እዩ። ናይ መሕጸቢ ኢድ ተባሂሉ እውን ምስቲ ዋሓስ ትወሃብ እያ። ቅርሺ ትወሃብ እያ። ንዋሓስ ዋንጫ ትወሃብ እንተኾይና መሕጸቢ ኢድ ከኣ ቅርሺ ኣላቶ። እዚ ሕጂ ተረሲዑ እዩ። ኣብ ዝኾነ መርዓ ንኸይድ ኢና በጋጣሚ የለን እዎ። እዞም ኣዕሩኽ ኢና ንብል። ሕጂ መዓት ቃልሲ እዮም ዘሕልፉ ኣዕሩኽ። ካብታ መዓልቲ መርዓ ኣትሒዞም ደቂ ኣንስትዮ ጎራዝትን መራዕትን ዓዲ ነዞም ዓርኪ ርእሲ ክሳብ መርዓት ትዕረኽ ናይ ዘለወን ሽጣራን ሜላን ኣጻዊደን ክጽበዮም እዮም ዝውዕላ። ክፍትንኦም። መዕረኺ ዝበሃል ኣሎ ዝኽፈል። እዚ ዓርኪ ርእሲ እዚ መዕረኺ ሰልዲ ክሕዝ ዝኽእል ክኸውን ኣሎ። ሎሚ ዋላ ቆልዓ ይሒዝዎ ሰልዲ። ቀደም ጸገም እዩ፣ ሎሚ ጸገም የለን። ዓርኪ ርእሲ 10 ናቕፋ ክፈል ምዕረኽ ተይለና ኸዓ 10 ናቕፋ ማለት ዋጋ ክልተ ጤል እዩ። ብ5 እያ ትሽየጥ ነይራ ጤል። ቆርበታ ሓሙሽተ ሽየጥ፣ ስጋኣ ኸዓ ሓሙሽተ ሽየጥ። እቶም ከምዚ ከማኹም ልብም ዝበሉ እንታይ ይገብሩ? ትሕሽዎ፣ ትሕሽዎ። ተለቂሖም 5 ናቕፋ ነታ ጤል ገዝእዋ እሞ ስጋኣ ኣትሪፎም እቲ ቆርበት ሸይጦም ዕደኦም ይኸፍሉ። እቲ ከምዚ ከማይ ህስስ ዝበለ ኸዓ እንዳኻ ይኹኑ። እንዳኻ ይኹኑ። ነታ ጤል ከም ዘላታ ሸይጣ ሓሙሽተ ሒዙ ይኸይድ ማለት እዩ። ሕጂ 5ን 10ን ማለት ኣብቲ ሽዑ እዋን ብዙሕ ዝዓርኪ ርእሲ 5 ናቕፋ ኣውድቕ ምዕረኽ እንድሕር ኢለንኦ ነዚ ዝዓምም ክኸውን ክኽእል ኣለዎ። ካልኣይ ኣብቲ ተዓርኮሉ ምድሪ ቤት ብንእዲ መደብ ተባሂሉ ዝስራሕ ኣሎ። ኣብቲ ማእሲ ዳጉሻ የፍስሳልካ። ኣብ ከተማ ባናና እዩ ሸተት ዝብል፣ ኣብ ሃገረሰብ ግን ዳጉሻ እዩ ሸተት ኣቢሉ ዘውድቐካ። ክትዓረኽ ኢኻ ናብቲ መሬት ክትድይብ ከለኻ ነጢርካ ኢኻ። ነጢርካ ምስ ደየብካ ዳጉሻ ጸኒሑ ሸተት ኢልካ ጥዋዕ ዋላ ሓቆኻ ተቆጸ ዋላ ርእስኻ ብዝወደቕካ ኢኻ። ተጠንቂቕካ ባላንስ ናትካ ሚዛን ሓሊኻ ኢኻ ትድይብ። ዓርኪ ርእሲ ይጅምር፣ እቲ መዕረኺ ቅድም ትኸፍሎ ኢልና ኣለና። ጌጋ ክከታተላ ከምዚኣ ኢለን እየን ዘለዋ። እተን ምሩጻት ዝበሃላ ናይ ዓዲ ደቂ ኣንስትዮ ኣብኡ ኣለዋ። ድሕሪኡ ከምዛ ብኣሙይ ነዕላ ዝነበርና እታ ቀንዴል ወይ ከዓ ጋዝ ኣላ። እታ መዕረኺት። በቃ ዓርኪ ሒዝዋ ኣሎ፣ እሞ ሓዛ እውን ኣላ ኣብኡ፣ ሒዘም ኣለዉ። ኣብዛ ርእሳ እዘን ክልተ ኢድካ ከምዚኣ ጌርካ ዘዕርኽ ሰብ ኣሎ፣ ዘዕርኸካ። ክትዓርኽ በብሓደ ቃላት ኣለዋ ዝወሃባኻ። የዕርኸካ እዩ። ለተ ሃይማኖት እንድሕር ኮይና፣ ዓርከተይ በጽሐትኒ፣ ዓርከተይ ወለተ ለተ ሃይማኖት፣ ዓርከተይ በጽሐት፣ ዓርከትካ ዶ በጽሐትካ፣ ዓርከትካ ወለተ ለተ ሃይማኖት ትብለካ። ዓርከተይ በጽሐትኒ፣ ዓርከተይ ወለተ ለተ ሃይማኖት፣ ዓርከተይ በጽሐትኒ፣ ዓርከተይ ወለተ ለተ ሃይማኖት፣ ዓርከተይ በጽሐትኒ፣ ዓርከተይ ወለተ ለተ ሃይማኖት፣ ዓሪኸ ኣይዓረኽኩን ከይብል ቃል ኪዳን ትኹነኒ ኢሉ ኣብዛ መንበስበስታ ትሰልም ኣቢሉ ዕረኽ ምስ በለካ እዩ። እተን ትእዛዛት ሰለስተ ግዜ ትደግመን ማለት እዩ። እዚ ቀዳማይ ዓርኪ ርእሲ እዚኣ ምስ ሓለፈ ናቱ ስኬል ሒዝካ ኢኻ እቶም ተሪፍካ ዘለኻ። ተጸደፈ ትጸድፍ፣ ተለምዐ ትለምዕ። ከም ብቕዓትካ እዩ። ትጋገ ትኽእል፣ ጌጋ ኣለዎ። ምስ ተሓቓኻ መሽካ ትዳል ከምዛ ስቱድዮ ትመልእ ዘለኻ። ስትረስ ገብራልካን ከጋግያኻ ብዙሕ ጻዕራ። ነዚኣ ምስ ዓረኽካ ናይ ዝዓረኽካ መግቢ ኣላው ትብላዕ፣ ትወሃበካ። እተን ደቂ ኣንስትዮ ናይ ዘለወን ተዳልየን ኣላው። እንታይ ይብላካ? ኣብታ ዓይኒ ጣይታ ሓሰኻ ኣላታ ዕበላ ንባይታ ብለካ። ከርስኻ ሕማቕ ተኾይኑ ተምላስ ንተምላስ ዝኾነ ሓሰኻ ዘለዎ መሲልካ። የብሉን። እስኪ ብጭራ ዋጣ ስኒኻ እስኪ ሃባ። ኣብታ ዓይኒ ጣይታ ሓሰኻ ኣላታ ዕበላ ንባይታ። ኣብታ ዓይኒ ጣይታ ሓሰኻ ኣላታ ዕበላ ንባይታ። ንስኻ ሕጂ እቲ ጥዕም ጥዕም ኣቢልካ ጸጊበ ክትብል ትኽእል ኢኻ። ግድን ኣይኮነን ኩሉ ክትበልዖ። እዚ መጻወድያታት እዚ ካልእ መሰናኽል እውን ኣለካ። ዓርኪ ርእሲ ዝረኽቦ ጸገም እዩ። መርዓት ከምዚ ናይ ሕጂ ኣብ ጎደና ሓርነት በብዓይነተን መካይን ኣገዲምካ ካብ ኣሎ ዝበሃል ሰላሊምካ ትኸይድ። እተን ናይ ሽዑ መካይን ናይ ሽዑ ባሊላ ኣባቕል እየን። በቕሊ ናታ ስርዓት ኣሎ። እንታይ ይገብራ? እታ ቀንዲ መይን ልጓም ናይ በቕሊ ሓብኣ። ልጓም ናይ በቕሊ ተዘይላ እንታይ ጌርካ ትወስዳ እታ መርዓት? ነዚኣ መዓስ እየን መዕረኺ እንድሕር ኣውሒድካለን፣ ተዘይሐጒስካየን ኣብ መዕረኺ፣ ኣብ ኣተዓራርኻ ዝኾነ ነገር ተዘይመሲጥካየን፣ እዛ ልጓም ምስልካ ኣላ ምስኣ። እወ። ሕጂ ንጹር ክኸውን ነቶም ዘይፈልጥዎ ወለዶ፣ ኣብ ደገ ዝርከቡ ብዙሓት ንኣሽቱ መንእሰያት ኤርትራውያን ስለ ዘለዉና፣ ልጓም ክንምስል ገለ ክንብል ከለና መረዳእታ እንዳሃብና ተኸድና ዝሓሸ እዩ። ጽቡቕ። ልጓም ማለት ልጓም በቕሊ ንኣብነት ስቴርሶ ንብል ኣለና ኣብ መኪና። ልጓም ናይ በቕሊ እዛ ብቕድሚት ዘላ ካብ ኣፋ ኣትሒዛ ከምዚኣ ገይራ፣ ብኡ ጌርካ ኢኻ ኩሉ እቲ ገመድ ትቆጻጸሮ። ልጓም በቕሊ እንተዘይተዋሂብካ፣ እቲ ኮረሻ ንበይኑ ወሲድካዮ ወይ እታ በቕሊ መርዓት ክትስቀል ኣይትኽእልን። ጓለይ ክትሰብሩለይ ይበኩም እየ ተኢላ ሓማት ትገብሮ ነገር የብልካን። መሓዛኣ ኣብኡ ዘላ እተን ከምቲ ዓርኪ ርእሲ እሰን እውን ኣይትኸይድን ኣብላኻ። እንታይ ምስ ኮንካ እዩ ግን ምስል ወይ ከዓ ልጓም ንብል ዘለና ወይ እቲ ሕጊ ዝሕተት ኣብ ምዕራኽ ተዘይሐጒስካየን። ንኣብነት ዘይብሉ ይኸውን። እቲ ዓርኪ ርእሲ ክንድኡ ዘይብሉ። ሓሙሽተ ኢለን ከለዋ 3 ናቕፋ ጥራይ ዘለዎ ክኸውን ይኽእል። እቲ ምዕረኻይ ሓልዩ ስቕ በላ እስከ ኣፍክን ሓዛ። ዘይብሎም እሞ እንታይ ክገብሩ እዮም? ብዘለኩም ሃቡ እሞ ዕረኹ ኢሉ። እሱ እዩ ዝቕበሎ። ድሕሪ ዓሪኹ እዚአን ኣይፈተዋን ኣለዋ፣ ኣይተሓጎሳን። ልጓም ሓቢአን ኣሎ። ከይፈተኻ እቲ ሰለስተ ኣይኮነን 10 ተይለናኻ ካብቶም ኣቦታት ኣብቲ ካብ ኣቦ ኣኻኺብካ? መርዓዊ ተመሊስካ ኣለቅሑና ድሓር ክንከፍለኩም ኢና ኢልካ መጺኻ ትኸፍል። ድሕሪ ጽቡቕ ጌርካ የሐጒስካየን በቲ ዓራርኻ ብስነ ምግባር ብኹሉ ነገር ግን ሓንቲ ርህርህቲ ካብአን ከኣ ትርከብ ለባም እሞ ልጓም ከኣ ትወሃብ። እቲ መሰል ጌርካዮ ኣለኻ፣ መርዓትካ ሒዝካዮ ትኸይድ። መርዓት ሒዝካ ከይድካ እውን በዚ ኣየብቅዕን። ኣብ እንዳ ወዲ ምስ ተመለስካ መዓት ጸርፍታት ኣሎ። መርዓት ናብ እንዳ መርዓት እንዳ ጓል ክትከይድ ከለኻ ደቂ ኣንስትዮ እተን ኣለዋ ዝበሃላ ክኢላታት ኮበሮ ሒዘን ምስ ኣቦኻ መዓት ጸርፊ እየን ዝጸርፋኻ። ገለ ካብኡስ ዋላ ወስ ከነብል ነናእሽቱ እሞ ክንሰግሮ ኢና። ግርም። ጽቡቕ። እቲ ወዲ ንኣብነት ቁሩብ ጨሓምሓም ኢሉ ጭሕሚ ዘውጸ ጉቡዝ ዝበለ እንድሕር ኮይኑ፣ ቀደም እኳ ክሳብ ጭሕሙ የጽንሖም እዮም ነይሮም። ብገለ ምኽንያት ጓሳ ነይሩ ርሒቑ። ቁሩብ ዕብይ እንድሕር ኢሉ፣ ናይ በርበረ ቅራፍ፣ ናይ በርበረ መርዓ ሓሪምዎ ዝነበረ። ናይ በርበረ ቅራፍ፣ ናይ በርበረ መርዓ ሓሊፍዎ ዝነበረ። ንዑ እየን ሕጂ ገዚፍ እየን ዝብሎ። መርዓ ሓሊፍዎ ነይሩ፣ ሕጂ ዝሓፍተይ ይወስዳ ኣሎ። ድሕሪኡ መርዓውን መርዓትን መጀመርታ መርዓዊ ክብገስ ከሎ ብፋል እየን ዝፋንዎ መራዕቲ ዓድን ኣዴታትን። መዓንጣ ሰቲ ውፈር እሞ ተገዘም ከፍቲ። መዓንጣ ሰቲ ውፈር እሞ ተገዘም ከፍቲ። ከምዛ ገሬ ክዕለና ጸንሐ፣ ክግዘም ኢሉ እቲ ሰብኣይ ዝመላለስ ዝነበረ ክግዘም ኢለን። ምስ መጸ ግን ብግልባጡ እዚ ክንብሎ ዝጸናሕና ጸርፊ እዩ ዝዘምዶ። መዓት እዩ፣ እቲ ገሊኡ ናዕረና እዩ ክንከይድ ዘለና እዩ። ኣሎ መዓት ጸርፊ እየን ናይ ዘለወን እየን ዝጸርፋኻ። ሕጂ ብዙሕ እየን ዝብላ፣ እንዳሓጸርናዮ ድሓን ክንከይድ። ኢንተርቴይመንት፣ ሻሂ ኢንተርቴይመንት። ሰገነ ሰገን ትኸድዮ በየናይ ወገን? እታ ምሳድስ ውሰድዋ ኮኾብ ኣምስልዋ። ውሰዳ ውሰዳ ዝሓፍተይ ወርቂ ክሳዳ ዝሓፍተይ። እዚ እሳተን ብሰናይ ከኣ የፋንዋ ከምቲ ናይ መርዓ። ምስ መጸት ከኣ እሱ ስለ ዝተጸርፈ ይሓታ እየን መጺአን መርዓቲ ዓዲ እንዳ ሓሙኣ ዘለዋ ነቲ ወዲ ደቂ ዓዱ ከኣ ነታ መርዓት ከምዚኣ ኢለን ኣፈን ስሒለን እየን ዝጸንሓ። እንታይ ተጸሪፍኩም እንታይ ኢለናኹም ዝነግር ከኣ ኣሎ። ሕነ ክፈድያ። በቃ ሕጂ እዛ ጓል ድሕር ኣዝያ ደቃቕ ኮይና ኣሽሙር ገይረን ወዲ ገዛፍያ ክንዲ ጻጸ ኣብቲ ጎቦ ሒዛቶም ትቑጸ። ግዝፍ ዝበለት ተኾይና ወራ ዓባያ ክንዲ ኖራ ኣብቲ ጎቦ ሒዛቶም ሓዲራ። ሕጂ እንዳበየ ክስቶ ተኣቱ መርዓቴ እንተላም ድራራ መጽዓን ዘየትምራ። እንተላም ካብዞም ዓንቶይ ንብሎም ዝነበርና ኣሰዳ ርዑት ረገለ ዝዓበየ እንተላም ጸሚቖም ይበሃል። እንተላም ድራራ ካብ ገኒ ዝዓቢ እዩ እዚ። እቲ መርዓዊ ከኣ ከምቲ ብኣሞይና ዕሎ ዝነበርና ሎሚ ናብ ጽጽዋይ ገጹ ከይዱ እዩ ይሰማዕ ኣሎ እቲ ወለደና። ምናልባት ሓቀኛ ባህልና ኢና ጽጽዋይ ኣይኮና ነዕልል ዘለና። መርዓዊ ምስ መጸ ጓል ምስ ተጸርፈት ግደፍኣ ይኣክል ሕጂ ተደረራ ተባሂልካ ንዕአን ብጻሕሊ እዩ ዝወሃብ። ከምዚ ናይ ሕጂ ስልጣን እያ ገለ ኣይኮነን። ናይ ደቂ ኣንስትዮ ናይ ተቐበላ ናይ ጸረፋ ናይ ኩሉ ነገር ተባሂልካ ክልተ ጻሕሊ ዝበልዑ ተኾይኖም ወራድ መርዓ ሰለስተ ሳልሰይቲ ኣላተን። ምቑሽሽ ኣላተን። ተዘይኮይኑ ብጸርፊ ኣይሕድራኻን እየን። ጓይላ ዝበሃል ኣይትከል እዩ። ሓማትን ሓሙን ነዚ ጉዳይ እዚ ፈልጥዎ እዮም። ዓጽውዎ ኣለዎም። እዚ ምስ ተገብረ መርዓዊ ተዓጽዎ ኢኻ ምስታ መርዓት ድንግልናኣ ንምርካብ ተባሂሉ ይዕጸ ትጽበዮ። ልዕሊ ዝኾነ ይኹን ሰብ ደቂ ኣንስትዮን ሓማትን እየን ዝጽበያ ነዛ ጉዳይ እዚኣ። ልዕሊ ዝኾነ ሰብ። ሲኻዮ መርዓዊ ድኻም ነይርዎ፣ ኣብ ጓስነት ኣብ ማሕረስ ነይሩ ድዩ ወይ ካልእ ጸገም ኣልዎ እንድሕር ደንጉዩ ኮበረን ሒዘን ተደይረን መጻ እሞ ኣያየ ኩለላ ኣያየ ኩለላ እንተስኢንካላ ብሓለንጊ። ሰኔን ሕጂ ኣያየ ኩለላ ኣያየ ኩለላ እንተስኢንካላ ብሓለንጊ በላ። ሕጂ እንድሕር ምናልባት ንእስ ኢላ እሞ ከይትቁንዞ ወይ ከይትሓሞ እንድሕር ፈሪሐን ከኣ እንታይ ይብላ? ብዙሕን ኣዋልድ ንኹሉ ነገር ክእሎ እየን ንኹሉ። ጽባቐ ተደልየን የጸብቓ፣ ተደልየን ደሓን ንግደፋ እዛ። እሳ ከምታ እሾኽ ገባ ትነቕስያ፣ እሳ እውን ከማኣ ፍለጥያ። እሳ እሾኽ ገባ ትነቕስያ፣ እሳ እውን ከማኣ ሞራል። ፍለጥያ። ተጸመም ሕለፍ እያ። እሾኽ ገባ፣ እሾኽ ትወገን እያ። ወይ እንታይ ኢልና ኔርና፣ ሓንቲ ኣደሲ እንዳኸዳ ከለዋስ፣ ዓንተወይካ ገሬ ከምዚ እቲ ኣዚና ንኾርዓሉ፣ ነዚ ሃገር ከም ሃገር ክትህሉ ዝገበረ ህዝባዊ ግንባር ከምኡ እውን ሓይልታት ምክልኻል ኤርትራ ነታ ኣብ ምዕቡላት ሃገራት ንመቕተል ሰብ ተባሂላ ዝተማህዘት ታንኪ ናብ ትራክተር ቀይሮማ ክትሓርስ ናብ ልምዓት ክትቅይር ርኢናያ ኢና። ገሬ ዓንተወይ ኳኺቶ ኣብ ሓምሊ ኣብ ሕማቕ እዋን ከም ኣስተዋፅኦ ከም ዝገብር ገሊፅዎ። ንሓንቲ ኣደ እዛ ኳኺቶ ትበሃል እሾኽ ዝነኣሰት እያ፣ ግን ብጣዕሚ እያ ትሕምም። እንዳኸዳ ከለዋ እዘን ሰበይቲ ሰኣነን ሓሊፋ እዛ እሾኽ ኳኺቶ ወጊኣተን። ኣዝየን ተቐንዝየን። ሕጂ እንታይ እየን ኢለን ከውፃ ከሎ ርእየ ብላ፣ ዋይ ኳኺቶን ኣቕሓ ሰብኣይንስ እንኳዕ ካብኣ ኣይትገዝፋ ኢላ። ሕጂ እንታይ ኢለና እዘን ኣዋልድና፣ እዘን ኣሕዋትና ነታ መርዓት ከምታ እሾኽ ገባ ትነቕስያ፣ እሳ እውን ከምኣ ፍለጥያ። ፍለጥያ። ኣያ ይኹለላ፣ ኣያ ይኹለላ፣ እንተስኢንካያ ብሓለንጊ በላ። እንድሕር ኣዝዩ ደንጒኻ ኣብዚ ኸዓ ኮቦሮ ሒዘ ናብቲ ማእኸል ጓይላ። ክስቱ ሓወይ ምልኣ ድምቢ ንዓኻ ሒዘ እምቢ። ኣንታ ሓወይ ምልኣ ድምቢ ንዓኻ ሒዘ እምቢ። እሱ እንተዘየሳንዩ ጓይላ ዝበሃል ኣይትከልን እዩ። ክዝሕል እዩ ድሕሪኡ። ተጀሚሩ ዝጸንሐ እውን ድሕሪኡ እዚ ዓርኪ ርእሲ እቶም በጋሚንዶ ዝበልናዮም ዓንተወይ ደቂ ተባዕትዮ ነቶም መርዓውቲ ተዓጽዮምላ ዘለዉ ገዛ የዕሩኽ ኣኽቢብካ ኢኻ ትሕልዋ፣ ዋርድያ ኣውጺኻ እምበር ክጻናጸኑ ከተእውድያ ኣብ ድፋዕ ኮይንካ ትሕሉ ከም ዘለኻ እዩ። ዓርኪ ርእሲ ነቶም ምስኡ ዘለዉ ዓርኪ ፈለጎን ዓርኪ ምድሪ ቤት ወይ ዓርኪ ውሻጠ ክንብሎም ዝጸናሕና ክከታተሉ ዋርድያ ኣውጺኡ። ሕጂ ሰለስተ እዮም ነናቶም ተራ ከዓ ተትገልጸለይ ጽቡቕ። ዓርኪ ርእሲ ኣብታ ማዕጾ እዩ ዝጽጋዕ። ዋላ ዝበለት በል ስማዕ ምስጢር እያ። ከምዛ ዶክተር፣ ኣዛዚ፣ ሓላፊ፣ ወታደር፣ ካህን እዚኦምሲ ምስጢራውያን እዮም። ንኣብነት ደራሲ ራብዓይ እዮም። ደራሲ ዝጽሕፎ ዛንታታት ስም ገምጢሉ ተዘይኮይኑ ዛንታ ናይ መን እዩ ኣይነግርን እዩ። ካህን ኣበ ነብሲ እውን ኣብ ትሕቲኡ ዘለዉ ደቁ ዝተናዘዙ ኣይነግርን፣ ኣምላኽ እዩ ዝነግረሎም። ዶክተር ምስ ክዳንካ ይኹን ብዘይ ክዳንካ ጓልን ወድን ዝረኣየካ ምሒሉ ዝኣተዎ ኣይነግርን። ኣዛዚ እውን ከምኡ ማለት እዩ። ኣብ ዓውደ ኲናት ኔርካ መስዋእቲ ፍቓድ መንግስቲ ክሳብ ዝወሃብ ርእየዮ ተሰዊኡ ምንጋር ኣይፍቀድን። ዓርኪ ርእሲ ኸዓ ናይዚኦም ሓምሻይ እዩ። ዓርኪ ርእሲ መርዓት ተእዊ ካልእ ነገር ዋላ ዝኾነ ይምለቋ ሰሚዕዋ ኣይትምዝን። ዓንተወይ ነጊርና ኔርና ልዕሊ ኩሉ ዋላ ልዕሊ መርዓዊ ንሽዑ እሱ እዩ ወሓሳ። መርዓዊ ክሃርማ እንተደልዩ ከፊቱ ማዕጾ ንኽኣቱ ኢሉ እዩ ኣብኣ ተጸጊዑ ዘሎ። ወይ ከምዚ ከርዲራ ክትወድቕ ትኽእል ክረድኣ ስለ ዘሎ። እቶም ካልኦት ኣዕርኽቲ ዝበልናዮም ዋርድያ ወጺኦም ነቶም በጋሚንዶ ናይ ዓዲ ይሕልዉ። እቲኦም ክጸናጸኑ ክመጹ ኣብዚ እውን ሓደ ሽካዕ ኣሎ። ብእዋኑ ብሓባር እንዳበላዕኻ እንዳሰታኻ ብትሕቲ ዓራት ወይ ብትሕቲ ቆፎ ተሓቢኦም ዝተርፉ ርጉማት ደቂ ዓዲ ኣለዉ ክከታተሉ። ኣብዛ ኳሌታ እዚኣ እውን ገሩ በብናቶም መዓርግ ማለት እዩ። እዛ ሻሽ እዚኣ ሕጂ ሰለስተ ነገር ስራሕ ኣለዋ። ሓደ መፈላለዪ ዓርኪ ርእሲ፣ ዓርኪ ምድሪ ቤት፣ ዓርኪ ውሻጠ ኢልና። ሕጂ ብኸመይ ትፈልዮም ንሰለስቲኦም በታ ሻሽ? ዓቐን ኣለዎ። ኣሃ፣ ሳይዘን። ዓቐን ጋማ ኣላ። እቲ ጋማ ስፍሓቱን ስፍሓቱን። እዚ ፈላልያቶም ኣላ። ከም ኣዕሩኽ ኣፍሊጣቶም። እዚ ዓርኪ ርእሲ እታ መርዓት ድንግልናኣ ምስ ተሓድገት፣ ምስ ተራኸቡ፣ ምስ ወድኡ፣ ምስ ኣሳነዩ፣ ሶፍቲ ገለ ከምዚ ናይ ሕጂ ስለ ዘየለ፣ እሳ ሶፍቲ ብኣገሩ እሱ እዩ ነቲ ደም ዝደራርሶ። ደራሪሱ ነዛ ደም እዚኣ ሒዙ ናብታ ጓይላ ብጉያ ከይዱ፣ ሓማውቲ ደቂ ኣንስትዮ ደቂ ዓዲ ጽበያ ስለ ዘለዋ፣ ዝኾነ ድምጺ ከምዚ ናይ ብዕራይ ዋላ ዓዕ ይብል። ይዘራ፣ ሰለስተ ግዜ ይዘራ ነታ ዳስ። ሽዑ እቲ ጓይላ እንታይ ይብል ማለት፣ ተሓጒሱ ይደርፍ። ሽዑ እንኳዕ እባ ከምዚኣ በለት እየ፣ እቲ ዘሐጉስ ነገር። ኣንበሳ ዕላማ ይብል። እወ፣ ይደርፍ። ድሕሪኡ፣ እዘን ደቂ ኣንስትዮ ነታ ደም ልክዕ ምስቲ ዓርኪ ርእሲ ዝኸሉ ዘለን ከምዚኣ ኢለን ዝሪኣ። ምኽንያቱ ዓርኪ ናይ ኩሉ ነገር ተጣባቓይን ተጠባባይን ስለ ዝኾነ፣ እዛ ጓል ብድንግልና ዘይጸንሐቶ ተኾይና፣ እቲ መርዓዊ ክሓብኣላ እንድሕር ደልዩ፣ ኣብቲ ከባቢ የእዱግ ድየን ኣጣል ተልየን ካብቲ እዝኖም ጭርም ኣቢሉ ደም ጸይቑ ሒዝዋ ይመጽእ። እታ ጓል ኣይጸንሐትን ኣላ። እዚ ደም ናይ እንስሳ ድዩ ናይ ሰብ ክፈልጦ እየን ደቂ ኣንስትዮ። እተን መራዓት ክፈልጣ እየን። ካብ ዳርጋ ዶክተር እየን። እዚአን ግድን ከይረኣኻየን ኣይከውንን። እቲ ዓርኪ ርእሲ ነጢሩ ነጢሩ ኣርእይወን ክኸይድ ኣለዎ። ንጽባሒቱ እታ ተኣማኒት ንብላ ናብ እንዳ ጓል ትኽየድ ኣላ፣ ናይ ሳልስቲ ማለት እዩ። ዓርከ መርዓውቲ ኩሉ ግዜ ኣብ እንዳ ሒማ እዮም ዝቕመጡ። እንዳ ሒማ ክንብል ከለና ብሩህ ክኸውን ነቲ ወለዶ። እንዳ ሓጽኖት። መጀመርታ መርዓት ሒዝካያ ምስ መጻኻ ትኽ ኢላ ናብ ገዛኻ ኣይተእትዋን ኢኻ። ኣብቲ ቅርዓት ከባቢኻ ዘሎ ገዛውቲ ቀዳመይቲ ሰበይቱ ምስ ተመርዓወ ኣሚኑ ዘይፈትሐ ሰብኣይ ዘለዋ ገዛ ናብኡ ኢኻ። ፓሊ ሕጂ። ከምቲ ናቱ ክኾነልካ። ከምቲ ናትኩም እግበረልና እዩ። ፍትሕ ገለ መለ ንኸየጋጥም ፋል ኣብታ እንዳ ሒማ ትኣቱ። ዝጎድለኒ ዘሎ ገሬ ድሓር ክምልኣለይ እዩ። ኣጆኻ። ኣብ እንዳ ሒማ ተእትዋ እሞ ሳልስቲ እውን ዝጸናሕኻ ዓሱር ዝበሃል ኣሎ። ዓሱር ይኣክል ሳልስቲ ማለት እዩ። ጓሮ ዝበሃል ሕጂ ሽቓቕ ንብሎ ዝምዕቡል ብሳዕሪ ጌርካ እቶም ኣዕሩኽ ስርሖም ኣይዕርፍን ኢሎም። ኩሉ ሰብ በጥ ኢሉ ከሎ ጓይል ወዲኡ እስኻ ሳዕሪ ወዲ ሳዕሪ ካብ ጎቦ ከይድካ ኣምጺኻ ጓሮ ሓጋይ ሙሉእ መዕቆቢት ትኾና መርዓት ኣላ። መጀመርታ ሽቓቕ ኣብኡ ናታ ትኹዕት ኣላ። ክትቁነ እንተኾይና እውን ኣብኣ ልግስ ኢላ ቆናኒት መጽያ ትቆና። ክትሸይን እንተኾይና ኣብኣ ትሸይን። መርዓዊ ኮሪዋ ክትቋዝም ዝኾነ ነገር ንብዓታ ክትውድእ ኸኣ ኣብኣ ኮይና ትነብዕ። ኣብኣ ወዲኣታ ትመጽእ። የዕሩኽ ዝሰርሕዋ ነዚኣ እሞ ኣብቲ እንዳ ወዲ እዩ እዚ ሕጂ። ካብታ እንዳ ሒማ ሽዑ ሳለስተ ዓሱር ልክዕ ከም ስርዓት ጓይላ ጌርካ ካብ መንሽሙ ምስ ተመለስካ፣ ካብታ ኣማኒት በጺሕካ ምስ ተመለስካ፣ ሰብኣይ እግሪ ብዕራይ ይህበካ ማለት እዩ። ኣቦ ወዲ መስርሒ ናይ ጓሮን ናይ መንሽሙን እዩ። እታ ናይ እንዳ ጓል ጥቕስ ከነብላ ምስ ከድካ ኣብታ ኣማኒት ከኣ ሓማውትን መራዓቲ ዓድን ኩሉ ስርሐን ገዲፈን እየን ዝጽበያኻ። ተኣማኒት እንዳበልካ እቶም ጓይላ ገይሮም ተኣማኒት እንዳበሉ ዝመጹ ብደሓር እዮም ዝመጹ። ዓርኪ ርእሲ እንዳተሓብአ እንዳተሓብአ ቀዳማይ መጺሉ። እሰን ከይረኣዮ ብጉያ ዓዕ ኢሉ ብታ ዓንዲ ማእከል ናይታ ገዛ ከይሓዞ እሰን ክሰቕላ ኣለዎ። ብታ ዘንቀ ናይቲ ገዛ ማለት እዩ። ኣብኣ ከይገበራ እዚኣ ተሒዘንኦ ተሳዒሩ ኣሎ። ተሳዒሩ። 50 ናቕፋ ድያ፣ 100 ድያ፣ 10 ድያ መምለሲ ትወሃበካ ተሳዒርካ ኣለኻ። ቀዲምዎ ናብኣ ተሰቒልዋ ግን ከመይ ዝበለ ሽሻይ ተዋሂብካ፣ ገዓት ብክድንታ ጓል ጸኒሓትካ ስለ ዘላ፣ ክድንቲ ገዓት ሂባኻ። በሊዕኻ ነዚኣ ተዝወሃብ ሂብካ ትምለስ። ተኣማኒት ወዲኻ ምስ ተመለስካ ሕጂ መርዓውትኻ ዓሱር ተእትዎም ናብ እንዳ ወዲ ኢሉ። ሰብኣይ እግሪ ብዕራይ ይበካ፣ ነዚኣ ቆራሪጽካ በሊዕኻ ወጽእ። ዓርኪ ርእሲ ሓጋይ ሙሉእ ኣይፍለን ካብ መርዓውቲ። እዛ መርዓት ብፍላይ ጉብዝና ደይብላ፣ ሽዑ ኸኣ ንኣሽቱ እየን መብዛሕትአን ዝምርዓዋ ነይረን። ክትሓምም እውን ትኽእል። ሰብኣይ ኣይኮነን ዝሓሊ። ዓርኪ ርእሲ ነቲ መርዓዊ ኣብ ካልእ ንእዳ ደቂሱ ዓርኪ ርእሲ ሓቒፍዋ ዝድቅስ። ዝኾነ ነገር ኮይና ተልያ ርክብ ኣይደለየትን ተጸሊእዋ ትጭነቕ ተልያ ንዓርኪ ርእሳ ትነግሮ። ናብ ዓዲ ዝበጽሕ ተልዩ ተሓቢኡ ስድራ ዋላ እቶም እንዳሓሙ ከይፈለጡ ከይዱ ወይ ዝመጽእ ተልይዋ የምጽእ። እሱ ከዕርዮ ዝኽእል ዘበለ ማለት እዩ። ልዕሊ ዓቐን እንተኾይኑ ስድራ ነግር እዩ። ካልእ እታ ወሳኒት ኣብዚ ሕጂ እዋን ጽጽዋይ ክመስሎም እዩ ንወለዶና ዝበልናዮ ጓል ኣንስተይቲ እቲያ መርዓት ማለት ካብ ተፈጥሮ ከኣ ይሓፍራ ስለ ዝኾና ዝኾነ ነገር ብዘይካ ደም ካልእ ዝኾነ ነገር ወይ በርበረ በሊዓ ዋላ ደገ ክስዕራ ይኽእል። ብዙሕ ነገር ዓርኪ ርእሲ እዩ ዝጸሮ ነዚ ምስጢር እዚ። ሕጂ እታ መርዓት መጀመርታ ትንገር እንድያ። ኣብ መርዓት ክልተ ሰሙን፣ ሰሙን ክተርፍ ከሎ ፓርቲ ምቕንጣጥ ምስ ገበረት በርበረ ምብላዕ ትሕረም እያ። ንኻልእ ነገር ኣይኮነን። ኣብቲ መዓልቲ መርዓ ነብሳ ዝኾነ ተርኪሱ፣ ናብ እንዳ ሽንቲ ድላያ ክትከይድ ስለ ዘይትኽእል፣ ኩሉ ሰብ ናብ ድላዩ ተናፊሱ ክመጽእ እስርቲ ስለ ዝኾነት፣ ከምኡ ደገ ዝኾነ ከይመጻ ማለት እዩ። ቅጫ ዳጉሻ፣ ከምዚ ኸረው ዝበለ በቃ ነገር፣ ንጉስ ድሩቕ ገለ እያ ነገር። ትበልዕ፣ ድሩቕ እያ ትበልዕ። እዚ እንታይ ሓሊፍናዮ ኢና፣ ኣብቲ ናይ ሕጽኖት ኢና በጺሕና ዘለና። ክዳውንታ እንድሕር ረሲሑ ወይ ዝኾነ ደም ተተጸያይቑ፣ ንዕልታ ተሃሉ ገለ ተሃሉ ዝሓጽቦ እየን፣ ዓርኪ ርእሲ እዩ ዝሓጽቦ። እቶም ኣዕሩኽ እዮም ዝሓጽቦ። ሕጂ ሓፊራ ዋላ ጽሩይ እዩ ዘሎ ተኢላትካ፣ ነቲ ጽሩይን ነቲ ዝረስሐን ብሻንጦ ሒዝካዮ ትጎይ እሞ ሩባ ከይድካ ፈላሊኻ ሓጺብካዮ ሒዝካላ ትመጽእ። ክሳብ ተሓጺና ትምለስ፣ እቲ ቀንዲ ዋሓስ ናታ ሽግራ ዝሰምዕ ዓርኪ ርእሲ እዩ። ሕጂ ኣብዚ ሕጂ እዋን፣ ዓርኪ ርእሲ ኮይንካ ዘይሰበይትኻ ሓቒፍካ ክትድቅስ፣ ወይ እቲ መርዓዊ ኣየፍቅደልካ፣ ወይ እሳ ሕራይ ኢላ ኣይትድቅሰልካ፣ ንስኻ እውን ከምኡ ክትድቅስ ቁሩብ ዝሃሰሰ ኮይኑ ይስማዕ። ንድሕሪት ተመሊስካ ክትዝክሮ ናብ ጽጽዋይ ገጹ ከይዱ። ዓርኪ ርእሲ ነዞም ዝበልናዮም ብዙሕ ዕማም ብዙሕ ኣትሪፈሉ እየ። እዚ ዕማም እዚ ኢኻ ትሓልፍ። ትሓልፍ። ኣብ ዓርኪ ርእሲ ማለት እዩ። ነዚ መስዋእቲ እዚ ኢኻ ትኸፍል። ዓርኪ ርእሲ፣ ዓርኪ ውሻጠ፣ ዓርኪ ፈለጎ፣ መሕጸቢ ኢድ እናበልና ፈላሊናዮም ኢና። ናይ ጓል ኣንስተይቲ ዋሓስ እዮም እዚኦም ኩሎም። ካብቲ ዋሓስ ናይ ዳስ ጀሚርካ ማለት እዩ። ሕጂ እዚ እውን ኣየብቅዐን ኢልና ሕጂ። ናይ መርዓዊ ነገር ኣየብቅዐን። ትሕጽን ሓግዮም መርዓት ናብ ገዝኣ ምስ ተመልሰት ፋሲካ ዝበሃል ቅልዕ ናይ መርዓውቲ። ቅልዕ ማለት ሌላ ምስ እንዳ ሓሙኻ ማለት እዩ። ኣብዚ እውን ወሰንቲ ተዛሪቦም ዘድምዑ ሜላታት ክፈትሑ ዝኽእሉ፣ ሽግር ኣጋጢሙ ክፈትሕዎ ዝኽእሉ የዕሩኽ ኢኻ። ሕጂ ሓደ ኢኻ ትወስድ። ቀደም ግን ክልተ የዕሩኽትኻ ሒዝካ ትኸይድ። ደዓኛን ምክትን ከዓ ሒዝካ ትኸይድ። ምስኡ። ስለዚ እሳተ መርዓት ክልተ መሓዙታ ሒዛ ትጸንሕ። እሰን እውን ክኢላታትን ወራዙትን ማለት እዩ። እታ ምስጢር እንታይ እያ? ከም ኣብነት ሓንቲ ዛዕባ ክነልዕል፣ ሓደ መርዓዊ ንክልተ ኣዕሩኽቱ ደዓኛን ምክትን። ደዓኛ ክንብል ከለና፣ ተዓዘብትና ንዘይፈልጥ እምበር፣ ትፈልጡ ትፈልጡ ኢኹም። ደዓኛ ኣዝያ ምርጽቲ ዝኾነት ዓባይ ድልውቲ ጤል ማለት እዩ። ምክት ከኣ ተቐጥቂጡ 5 ዓመት 4 ዓመት ዝገበረ ዲበላ ዘይኮነ ምክት ማለት እዩ፣ ቅጥቃጥ እያ። እዚኦም ኣዝዮም ስቡሓት እዮም፣ እኹላት እዮም ከኣ ንኹሉ ነገር ክዓጽዉ ዝኽእሉ እዮም። እዚኦም ሒዞም ይኸዱ እሞ ሓማት ሪኣቶም ተሓጒሳ ምክትን ደዓኛን ምስ ረኣየት ናይ ዘለዋ ቀሪባትሎም መርዓውቲ ክበልዑ። ለይቲ እዩ ዘሎ ሕጂ እቲ ቃልሲ። ለይቲ ሓማት ጤል ከይሓረድካዮ ከለኻ ክትጅምሮ ከለኻ ቀዲማ ቃተኛ ቅጫ ሰንኪታ ፈትፊታ እንድሕር ኣምጺኣትልካ ተሳዒርካ ኢኻ። ዓርኪ ርእሲ ተሳዒሩ ኣሎ፣ መርዓውቲ ኩሎም ተሳዒሮም። ንዓ ቀዲምካ ነቲ ምክት ሓሪድካ ከብዲ፣ እታ ከብዲ ናይቲ ምክት ብጉያ ኣውጺኻ መቲርካ ብያቲ ጌርካ ተቕርበላ ንበላ። መርዓት ከይተረፈ ኣንጻርካ ኣብቲ ሽዑ እዋን። ስድራኣ ካራ ሓባ። ሓቢእኻ ሒዝካ ክትከይድ ተኾይንካ እምበር ካራ ካብቲ ገዛ እዩ ዝወሃበካ። ካራ ኣምጽለይ ምስ በልካያ ነዲኣ ትሕግዛ እሳ። ካራ እንደ ስኢነዮ እናበለት ኣዲኣ ክሳብ ቅጫ ትስንክት ተጽንሓካ። ትጣበብ እስኻ ትባላሕ። ናትካ ዲኻ ሒዝካ መጺኻ ንመርዓት ከም ትተሓባበረካ ጌርካ ዲኻ ክትሰብካ? ቀዲምካያ ነታ ሰበይቲ ትሓርድ። እዞም ዝበልኩኹም፣ እዚ መርዓዊ ክልተ ኣዕሩኽቱ ሒዙ ከይዱ፣ መርዓት ክልተ መሓዙታ ሒዛ ጸኒሓ፣ ምክትን ደዓኛን ሒዞም ከይዶም። ሓማት ተሓጒሳ፣ ጽቡቕ ድራር ደርሆ፣ ደርሆ ኢኻ ትበልዕ ብድሩ፣ ጤል ስለ ዘይተሓርደት። ንጽባሒቱ ምክት ሓሪዶም፣ ቀዲሞማ እዮም፣ እታ ሰበይቲ ከብዲ ሂቦማ። ኩሉ ነገር ተገይሩ፣ ከባቢ ናይቲ ዓድን ቤተሰብን ተዓዲሞም ክመጹ ከለዉ፣ ሕጂ እዚ ዓርኪ ርእሲ ሓኸለ፣ ታናሽ ታህላቕ ዝበሃል፣ እዚኦም ብምልኦም ዝምቀሉ፣ እዚኦም እግሪ መሓጋሓጋ ሓኸለ፣ እዚኦም ክትፈሊ፣ ናይ ክንድዚ መኣዲ ሃበኒ ንብለካ ትሓሙ መጽ። ፈላሊኻ ትኽእል፣ ናይ ክንድዚ መኣዲ ትፈልጥ ክትከውን ኣለካ። ትጽረፍ ኢኻ ኣብዚ። እዚ እውን ዓሚሞሞ ነይሮም። መኣዲ ምስ ተጀመረ፣ ንምንታይ እዮም ከይዶም እዞም ክልተ ዓርኪ? ንዕኦም ክንገልጽ ኢና ኣምጺናዮም ነስምዕ ዘለና። እዞም ክልተ ዓርኪ መርዓውን መርዓትን ብኢዶም ፈጺሞም ኣይትንክፍዋን እዮም ነታ ምግቢ። እተን ኣብኡ ዝጸንሓ ኣዋልድ ንመርዓዊ የኸልሶ። ክልቲኤን። እቶም ዝኸዱ የዕሩኽ ከኣ ንመርዓት የኸልሶ። ከምዚ ገይሮም ዘብልዕዎም ብኢዶም ኣይሕዙን እዮም፣ እዚኦም የኸልስዎ። ከምዚ እንዳገበሩ ከለዉ መርዓዊ ንግሆ እቲ በርበረ ድዩ ክስታይ ገይርዎ ኣይሸነን ድዩ ርፊዱ ከኸልሶ ኣብዚሐናሉ ጥራጥ ስዒርዎ። ኣብ ቅድሚ መሓዙትን ሓማውትን ክትጠርጥ ከኣ ሞት እዩ። በቃ ናብ ሞት ዝቐረበ ምሽክላ እዩ። ሕጂ ካብቶም ኣዕሩኽ ሓደ ከኣ ኣመል ነይርዎ። ምሸሉ ተጠሪጥካ ኣመል ዘለዎም ሰባት። ሕጂ እዚ መርዓዊ ምስ ጠረጠ ሻማ ብሪ ኣብ ቅድሚ ሓማት ምጥራጥ ነውሪ ኢሉ ጉንድዝ ንገሲሙ። ካብታ ዝጠረጣ ዝተሃረማ ከኣ ዝኸፍእ። እዘን ኣዋልድ ሓንሳብ በሪረን ካብታ ገዛ ምስ ወጻ ምምላስ ኣብየን። ኣብየን ምምላስ ናብዚ ገዛ በቃ ኣብዛ ቅልቅል ይብላ ምስ ረኣዩ ስሓቅ ቅልቅል ይብላ። እንታይ ንግበረን ተባሂሉ። ተሳዒሮም እዮም ዘለዉ። እዚኣ እቲ ሜላ ዘዕደቅስ ዓርኪ ክኸውን ኣለዎ ዝበልኩ። እሞ ደሓን ኢሎም ተረዳዲኦም ንሓማትን ሓሙን ከይነገሩ ንጽባሒቱ ነታ ዳዓኛ ብለይቲ ሓሪዶም። ኣብ ዘይመዓልታ እኳ ሓሪዳ ኣብታ ኣፍ ደገ ናይታ ገዛ ነዛ ፍሕኛ ነፊሖም ቀቢሮም። ሕጂ ውጽእ ኢሉ እቲ ዓርኪ ርእሲ፣ "ቧዕ፣ ትጋገያ ኣለኽን" ኢልወን ኣብ ገደና ከይዱ ነተን ኣዋልድ። ራእሲ እግዚኣብሔር በዓል ዓቂብዋ እምበር ቁልቁል ኣፋ እያ ዘላ። እንታይ ንኹሉ ሰብ ክስዕሮ ዝኽእል እዩ። መርዓዊ ከኣ ኣጋጣሚ ኾነ። ኢፋ ናይ ሰብኣይ መሓዛኽን ዘይተዓብጣ ተኾይንክንስ ወራዝቲ ኣይኮንክን። ሕጂ ጽምም ኢልክን ተሰሓቅክን ወዲእክን ኣለኽን። ዳርጋ ክልተ መዓልቲ ኢኽን ጌርክን። ሕጂ ግን እተዋ ኩሉ ነገር ገዲፍካ ነውሪ እኳ ኢሉ እንዳኸውከበ እንዳዘናግዐ እታ ጥራጥ ዘላታ እታ ፍሕኛ። ርግጥ ኣቢላታ እታ ሓንቲ ሕጂ። ሻማ ብሪ ጥራጥ ረጊጸ ናብ ደገ በሪ ጉንድዝና ነታ ሓንቲ መርዓ። ብኣገረን በይረን ጠፊኤን። ምኽንያቱ ሕጂ እንታይ ኮይኖም ዘስተይም መጺኦም። መርዓዊ ጠሪጡ ማዕረ ኮይኖም። መሓዙት ጠሪጠን። ነዛ ጉዳይ የዕርይዋ። ሕጂ ብዙሕ ቃልስታት ክፈትሕ ዝኽእል ብዙሕ ነገራት ኣስፍሕ ኣቢለዮ ኣለኹ። እዚ እቲ ዓርኪ ዝገብሮ ኣስተዋጽኦ ብዙሕ ነገራት እዩ። ገሬ ከኣ ቁሩብ ምልእ ከብለለይ ኣብ ገሊኡ ሸራሪፈዮ ኣለኹ። ከኒ እንታይ ኣሎ መስለኩም? ባህሊ ሓደ ዓቢ ማዕበል። ባህሊ እዚ ባህሊ ክንብል ከለናስ ብዓብዩ መርዓ እንተኢልና ድማ ምስኡ፣ ሕጽኖት እንተኢልና ከዓ ዝዓበየ ኮሌጅ ማለት እዩ። ሕጽኖት ኮሌጅ እዩ ክንብል እንተኾይና ብዙሕ ነገር እዩ ዘሎ ኣብ ሕጽኖት ክብጻሕ ዘይከኣል፣ ኣልዒልካ ዘይትሓልፎ፣ ኣዋርሕ እውን ዘይኣኽሎ ብዛዕባ ሕጽኖት ክትዛረብ ማለት እዩ። መርዓ ከምዚ ወልዳይ ዝበሎ መርዓ ክትብል ከለኻ ካብ ኣመሰራርትኡ ካብ ኣበጋግስኡ ብዙሕ ሕቶታት እናሓተተ ዝኸይድ ኣዝዩ ዓቢ ነገር ተገሊጹ ክውዳእ ዘይክእል ማዕበል እዩ። ኣብኡ እንታይ ኣሎ ሕጂ? ኣብቲ ሕጽር ኣቢልና ካብቲ ናይ መርዓ ናይ ዓርኪ ርእሲ ክንምለስ፣ መርዓ ክትወርድ ከለኻ ንመርዓዊ እንዳ ጓል ትጸርፎ። እንዳ ጓል ሓጺር ተኾይኑ፣ ንኣብነት ሃይለ ኮይኑ ሓጺር ሃይለ ተኾይኑ ሽሙ፣ ሃይለዋየ ሃይለዋ ሃይለዋየ ሃይለዋ ቅብጥር ንዓይ መስሓቕ ነባጅጎ ምስክር እብሎ። ንዓይ መስሓቕ ነባጅጎ ምስክር። ከም ሰብ ተፈጢርካ እምበር መስሓቕ ሰብ ኢኻ ኣይፍለየና። ሃይለዋይ ሃይለዋ ዕንኩርኩር ንዓይ መስሓቕ ነባጅጎ ምስክር። ሃይለዋይ ሃይለዋ ቅብጥር ንዓይ መስሓቕ ነባጅጎ ምስክር። ሕጂ ኣብ ዳስ ምስ ኣተዉ ጽረፉ ጽረፉ ከም ዝበሎ ኩሉ ኢልዎ እዩ ወልዳይ። እታ ቆርበት ናይ ደርሆ ኣይትብላዕን። ዋላ ጥምይ በል ዋላ ኣይእኸልካ እታ ቆርበት ኣይትብላዕን። ናይ ሰራሒት ጸብሒ እያ። ቆርበት ንሰራሒት ጸብሒ ትወሃብ ትኽእል፣ ንነዋልድ ንሽሙ ትወሃብ ትኽእል። ሕጂ ቆርበት ዝበልዑ ኣዕሩኽ ተኾይኖም ኣዕሩኽ ኣይኮኑን፣ የለውን ማለት እዩ። እዚኣ ተበሊዖማ ምናልባሽ ስዐ ድዩ ዋላ ድዩ ምፍላጥ ተበሊዖማ ኸ 5 ቅርሺ በቲ ግዜ እቲ ክህቡ ኣለዎም። ሽዑ እታ ርኻብ እታ ልጓሞም ክወሃቡ ማለት እዩ። ዘየለ ልጓም ኣሲርካ መርዓት መውፅኢ የለን። ሕጂ ጓል ካብ ዓዳ ክትወፅእ ከላ እንታይ እየን ድብላ? ኣብርሃያ ገሬ ሓሊፈያ እንደ ጸኒሐ ጽቡቕ ጌርካ ኣላ። እታ ሰራሒት ጸብሒ ኣብ ገዛ ኮይና ሰሪሓ ምስ ሃበቶም ንዓኣ በጋሚደን ገለን ከይብሉ ተጠንቂቑ ዓርኪ ርእሲ ምስ ወሰዳ እታ ደርሆ ዝዓበየት ወሳኒት ኣብቲ ዳስ እያ እዛ ዝብላ ዘሎ ገሬ። እታ ቀንዲ ክሰምዕዋ ዘሎ ተፈቒደን ክርከባ ኣለወን። እታ ደርሆ እታ ቆርበት ትበሃል ኣይትቕረብን እያ። ዋላ ጉደል ዋላ ብዛሕ እቶም ኣዕሩኽ። እዚኣ ተዘይተመሊሳ ርኻብ በቕሊ ኣይትረክብን። በቕሊ እታ ልጓም ልጓም በቕሊ። ሕጂ እዚኣ ወሳኒት እያ ኣብ መንእሰያትን ኣብ መርዑን። ንዓበይቲ ትውክሎም እያ። ኣብ መንእሰያትን ኣብ መርዑን ግን ኣዝያ ወሳኒት እያ። ነታ ልጓም እንተ ደኣ ሒዘን እተን ደቂ ኣንስትዮ እተን ጎርዞ ጒላ ኣይትረኽባን ኢኻ። ወይ እታ ቆርበት ትበን ኣለካ ወይ ከዓ እታ ልጓም ክትስእን ኣለካ። ተበሊዓ ተኾይና ብገለ ኣጋጣሚ እንተ ስስዐ እንተ ብገለ ከዓ 5 ቅርሺ ሂብካ ተደቅሰን። እታ መሰል ክትዕጾ ኣለዋ። እዋ ሕጂ ኣብዚ ደቂ ኣንስትዮ ኣዝየን ዓቢ ተራ እየን ዝጻወታ። እዚ ዝገብርኦ ናይ ባህላዊ ኣሰራርሓ ኣዝዩ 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 ክውዳእ ዘይክእል ደርፍታት፣ ክውዳእ ዘይክእል ባህልታት እዩ ዘለወን። ሕጂ ሓደራኹም እዛ ቆልዓ እዛ ቆልዓ ሓንዛ መሲልዋ ከይበልዓ። መሲልዎ ከይበልዓ ኢለን ደርፋሉ። ወራድ መርዓ ሓደራኹም እዛ ቆልዓ ሓንዛ መሲልዎ ከይበልዓ ኢለን ደርፋሉ። ሕጂ እሰን እንዳጸረፍኦ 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 ወጽእ። ኣብ ከብዲ ዓዲ ምስ ዝኸውን እቲ መርዓ ምናልባሽ ደቂ ዓዲ ክልቲኦም ኣብ ሓደ ቦታ። ዝዓብይለ ክልተ ዓዲ ተኾይኑ ክልቲኦም መለይ ብሓደ ዝዓብይለ ኢለን ደርፋሎም እየን። ኣብ ጎደቦ ተኾይኑ ርሑቕ ዓዲ ግን ከምዚ ኩሉ ወልዳይ ወዲኡ ወይ ብዛዕባ እቲ ደርፊ ንዕኡ ዘድግም ብዙሕ ፋሽሚ የብሉን። እንታይ ግን ንበል ዓርኪ ርእሲ ክንብል ጸኒሕና። ዓርኪ ርእሲ ኣብ ህይወታ ዘሎ ኩሉ ነገር ዝከታተል እዩ። ንሕጽቦ ክዳን ዝምልከት፣ ንናታ ጥዕና ዝምልከት፣ ንናታ ኩሉ ነገር ብሰብኣያ ከይትህረም፣ ብሰብኣያ ሓደጋ ከይወድቃ ዝከላኸል እዩ። ዓርኪ ንእዲ ኣብ ንእዲ ዘሎ ደቂ እርጋብ ይኹን ካልኦት ተጻወትቲ ናይቲ እናመርዓውቲ ይኹን ነቲ ንእዲ ከይደፍርዎ ዝከላኸል እዩ። ዋላ እቲ ክዳን ናይ መርዓት ከይወስድዎ። እዋ። ዓርኪ ውሻጠ ግን ውሻጠ ሓሊፉ ምስ በዓልቲ ገዛ ተራኺቡ ብዛዕባ ደርሆ ምስ ክንደይ ሰራዊታ መጺኣ ኣላ፣ እንቋቑሖ እናፈቐደ፣ ሜላ እናፈቐደ፣ ሓጻሪቶ እናፈቐደ ሰዋ ጥዒሙ። ቦምቦ ዋላ ሰበይቲ እኮ ብደገ ዝመጸ ጥዑም ስዋ ቀይራ ናቶም ትመልኣሎም። ናይ በለ ካልእ ቀይራት። መሊኡ እዩ ስዋ ኣብቲ ገዛ። ሕጂ ከይተቐይረሎም ጥዒሙ ነታ ዝመጸት። ሎም መዓልቲ ሙሉጌታ እንተ ደኣ ኮይኑ መርዓዊ ዘምጽእ፣ ድራር ከነምጽእ ኢና ኢሉ ይልእኽ ቆልዓ። ድራር ከነምጽእ ኢና ኢሉ ንዓርኪ ርእሲ ድዩ ዋላ ንመርዓዊ ይነግር። ክመጽእ ምዃኑ ድራር ፈሊጦም እቶም ገዛ ኣይሰርሓን እየን። ኣይሰርሓን እየን ዘይኮነስ ንእሽተይ መደራዕታ ገብራ እየን። ግን ደርሆ ኣላ ተባሂሉ ይሕበር። ናይ ክስቶ ድራር ኣሎ ተባሂሉ የዕሩኽ ምሉኦም ይጽውዑ። እቶም ኣብ ኣዕሩኹ 10 ኩኑ ገለ ኩኑ ነዚ ገዛ ዝጸንብሉ እቶም ሰለስተ ናይታ ገዛ ኣይወጹን እዮም። እቶም ሸውዓተ ንበሎም ክንኡ ዘለዉ ግን ድራር ኣላ ሎመዓልቲ ደርሆ ተባሂሉ ይንገሮም። ኩሎም መጺኦም ይሳተፍዋ ማለት እዩ። ይጻወቱ፣ ይዘናግዑ፣ ይኸዱ። ሕጂ ኣብቲ ክብሎ ዝጸንሐ ናይ ቤት ሕማ ዝበሎ መርዓት ካብ እንዳ ዓለቦኣ ምስ ወጸት፣ ካብ ዓዳ ምስ ወጸት፣ መጀመርያ ኣብ ክሳድ ውሻጠ እያ ደው ትብል። ካብ ውሻጠ ባሕሪ ትብገስ። እታ ቁምሽታ ባዕላ ትመልሳ። እታ ልዕሊኣ ዘላ ክዳን ግን ዓባይ ሰበይቲ እያ ትመልሰላ። ዓባይ ብዕድመ። ኣማናይ ኣብጽሕኺ፣ ቃል ኪዳንኪ የብልኺ እናበለት ትመልሰላ። ፋል ማለት እዩ። ብኺዳና ዘላ ዓባይ ሰበይቲ ማለት እዩ። ሕጂ ኣብ ቤተክርስትያን ዘሎ ቃል ኪዳን ኣይነበረን ሽዑ። ክሳድ ውሻጠ መጽያ፣ ኣብ ክሳድ ውሻጠ ናይ እንዳቦ ቀሺ ጽዋዕ። ናይ እንዳቦ ቀሺ ተጸዊዑ መጽዩ፣ ቃል ኪዳን ኣብቲ ክሳድ ውሻጠ የእስሮም። ከይወረደት እቶም ኣዕሩኽ እቲ መርዓ ከይወጹ። መርዓት ኣብኣ እዮም ዝምርዓዉ። ኣብኣ የእስሮም። ኣብኣ ምስ ኣእሰሮም ትወርድ ንምድሪ ቤት። ንምድሪ ቤት ወሪዳ ማእሲ ንጸፈላ። ማእሲ ንጺፍካ ምድሪ ቤት ኮፍ ተብላ፣ ጋዝ ትሕዘላ መሓዛ፣ የዕሩኽ ተሰሪዖም መጹ። ዓሪኾም። ዓርኪ ርእሲ ቀዳማይ፣ ካልኣይ፣ ሳልሳይ። ኣቦኦም ኣሎ ድዩ መይቱ ወይ ኣዲኦም ጎደሎ ከይኮኑ። ሙሉእ በቃ ፋል እያ። እዚኣ ኸኣ ከይጠቐስናያ ጸኒሕና። እወ። ሙሉእነት ንባዕላ እዛ ቃል ኪዳን ወይ ኣቦኡ ወይ ኣዲኡ ከይገፍሕ ኢልና ኢና ሓሊፍና። እወ፣ ኖ፣ ኖ፣ ወይ ጽቡቕ። ኣዲኡ ምዉታት ከይኮኑ ይሓቶ። ይሓተሉ ንሰብ ኣለዉ ተተባሂሉ ይዓርፍ። ይሕተቶም። እቲ ዝዓርፍ ዘሎ ኸኣ ከምኡ ልክዕ። ከምዚኣ ገይሩ በትሪ እዩ ዝሕዝ ዱላ። ኣዋልድ ኩለን በዚ ዝእከባ መሓዙት ደቂ ዓዲ ቤተሰብ ኩለን እከባ። እዚ ኢለን እንታይ ክብል ኢለን። ክርብሾም። እዋ፣ እንታይ ክብል ክጋገድ ኢለን። ሽዑ እታ መርዓት ከምዚኣ ኢላ ሻሻ እዚኣ ገይራ ተኾርምያ ኮፍ ኢላ ኣላ። መሓዛ ከምዚ ገይራ ሒዛ ኣላ ቀንዴል። እቲ ኣዕርኽ ከምዚ ኢሉ በትሪ ሒዙ፣ ንስኻ ስር ኢልካ ከምዛ ዝበላ ወልዳይ፣ ስር ኢልካ ትመጽእ፣ እቲ እዛ ዊሻ ሸተት መበሊ ሜላ ይግበር ብጥንቃቐ። ኣብታ ርእሳ ደን ከምዚኣ ኢልካ ትሕዛ እታ ቅርሺ። ኣውጽእ እብለካ 10 ድያ 5 ድያ፣ መዕረኺት እያ። እታ ደላ መዕረኺት፣ እታ መንበስበስኣ ትገብራ። ዓርከትካ ዶ በጽሐትካ እብለካ። ዓርከተይ በጽሐትኒ ወለት ተኽስቶ፣ ዓርከተይ በጽሐትኒ ወለት ተኽስቶ፣ ዓርከተይ በጽሐትኒ ወለት ተኽስቶ ትብል ብሽማ። በል ዕረኽ እብለካ። ዓርከተይ በጽሐትኒ፣ ዓርከተይ በጽሐትኒ፣ ዓርከተይ በጽሐትኒ፣ ዓርኪ ዓርክኹም ከይበቃ ኪዳን ይኹነኒ ኢልካ ትሳለማ። ትእለ። ወጺኻያ ኣለኻ። ኣይወጻኻያን በትሪ ብልዕሊኻ እዩ። እዋ፣ ግድን። ስኢኻ ክትመካ ኸኣ። ደኒንካ ኢኻ ዘለኻ ኸኣ። እዋ፣ ማህረምቲ እያ ዋላ ትኽእል። ሕጂ ኩሉ ትብሎ ዘሎ ቤተሰብ ንዓኻ እዩ ዝጽበ። ትጋገ ዲኻ፣ ትወጸ ዲኻ? ኣቢቦ ኢለ ጣቕዓልካ፣ ምስ ወጻኻዮ እልል ይብላ፣ ኣንስቲ ተን ጣቕዓ የጣቕዑ። መርዓት መጽያ ኣብ ዳስ ኣትያ፣ ሕጂ ኣብ ውሽጢ ገዛ ትበልዕ እያ፣ ትበልዕ እያ፣ ኣብ ውሽጢ ገዛ እምበር ኣብ ዳስ ምብላዕ የለን። ዳሕራይ ዝመጸ እዩ፣ ኣብ ዳስ ኣትያ ምብላዕ ዳሕር ዝመጸ እዩ። ኣብ ውሽጢ ገዛ በሊዓ ድያ ኣይበልዐትን፣ ሓሪማ ድያ፣ ብዘላታ ብቐልቲ በቃ፣ ብዘላታ። ተመሪቓ ጥራይ ብቐልቲ ስጋ። ከምዚ ናይ ሕጂ ዳስ ኣውጺኻ ምብላዕ ሕጂ ገለ የለን። መርዓዊ ክላለ ምስ ሓማውቱ ኣብታ ኣፍ ደገ ዕሰል እየ ተብሎ። መርዓ ተጸጊዓ ክንጎኒ ኣብኣ ተቕርብ። ኣብኣ ዕሰል እየ ተብሎ። ኣብኣ ኢላ ትፈልጣ ንሓማቱ። በል ምኽንያቱ ክሕልፈት ኣይከይድን ምሳኻ። ምኻድ የለን። ሽዑ እዩ። ሸዓ ትጥቅዓ ኣብ ዓዱ ድማ በቃ። በይኑ ዕሰል የብል እሱ። እሳ ዕሰል የትኒ ሓደ ትምርኻብ ኣሎ። ሽዑ ክትርከብያ ነብሳ ድንግላን ገለ መሊኣን ክትርከብያ ሳዕሳዕ ኣይክእልን ህይወታ። ካልኣይ እቲ ሕጊ በይኑ እዩ ዝስዕስዕ ኣብ ዓዱ። ሕጂ ምስ መጸት ቅድሚ ናብ ቤት ሕማም እታዋ ኣብ ቅርዓት ዓዲ እያ ኮፍ ትብል። ኣብኣ ኩላ ኣብ ቅርዓት ዓዲ ዓርኪ ርእሲ ነጸልኡ ውጺኡ የንጽፈላ። ነጸላ ኣለዎ እንዲ የንጽፈላ ኣብታ ነጸላ እያ ኮፍ ትብል። ኣብ ነጸላ ኮፍ ትብል ሽዑ ንቤት ሕማ ትኣቱ ትኽ ኢላ ዳስ ኣይትኣቱን እያ። ቤት ሕማ ትኣቱ ኣብ ቤት ሕማ ምስ ኣተወት ክንዲ ዝኸውን ጋሮ ኣለዎ እቲ ንእዲ። ምኽንያቱ ብኡ ሻኽ ገረን ሃርማ፣ ቁንጥዋ ገለ ስለ ዝኾና ጋሮ ኣለዎ። ብኡ ሓንቲ ጓል ተዓዲ ኮፍ ተብለላ ምስኣ እምንቲ። ከይሃርማ፣ ከይሃርማ ከይቅንጥዋ። እም ንኣስ ታሽሙ ይደለ ንእስነት። ይቕንጥዋ፣ ይወግኣ፣ ኣብ እሾኽ ገለ። ሕጂ፣ ኣብ ውሽጢ መጋረጃ ኣትያ ኣላ መርዓት። እስኻ መርዓዊ ክናፈስ ኸይድ፣ ገለ ኸይድ፣ ገለ ኸይድ። ብድሕሪኡ እሞ፣ ከምዚ መን ሽሙ ዝበሎ ኣሰንያ እሞ ሽዑ ጓላ ጀሚሩ ኣሎ። ኣሰንያ ኢልካ መርዓት ትዓጹ። ቤት ሕማ እዩ እዚ። ኣሳንዩ ተባሂሉ። እዋ፣ እንተ መይትዋ ከይተመርዓወት ትህሉ ኣለዋ። እዚ ተኾይኑ እቲ ገዛ እንዳ ሒማ እዩ፣ ከማኹም ኣማስለና ዝብል ፋል ይግበረሎ ማለት እዩ። ኣብዚ ሰለስቲ ሳልስቲ ምስ ገበሩ፣ ዓርኪ ሳልስቲ ተኣማኒት እናበሉ ንእንዳ ጓል ኸዱ። ከምዛ ዝበላ ወልዳይ፣ እታ ደም ሒዝዋ ከይዱ ዓርኪ ከይተራእየ ኣብታ ዓንዲ ማእኸል ኣብኣ ኮፍ ኣበለ። ኩለን ሪኣኣ ተሓጎሳ ማለት እዩ። እሶ ጓለይ ይኣምነለይ ልበይ። እሶ ጓለይ ይኣምነለይ ልበይ ዜማ ኣላታ። እዋ። ትርሓስ እሶ ጓለይ ይኣምነለይ ልበይ ይዓግበለይ። እዚ ደርፋ። እሶ ጓለይ ይኣምነለይ ልበይ ይኣምነለይ። ሓጒሳ ሕጂ ተጓል። እዚ ተባሂሉ ተደሪፉ ተጻዊቶም፣ ተጻዊቶም፣ ተጻዊቶም እምለስና ዓዲ፣ ዓዶም ተመሊሶም። ኣብኣ ከላ ትምቅር እምበር፣ እቲኣ ተላ ኣሰንያ። ሕራይ፣ ኣሰንያ። ተኣማኒት፣ ተኣማኒት፣ ጓል ኣቦይ ክርስቶስ ተኣማኒት። ተኣማኒት፣ ጓል ኣቦይ ክርስቶስ ተኣማኒት። ኢድናልካ ኣቱ። ምሽማ። ሽዑ ምስ ኣተኻ ሓማት ምስ ተረከበቶ ኩሉ ምስ ረኣየት፣ እሰ ጓለይ ይኣምነለይ ልበይ እዛ ደሃረማ ሓጂ ማለት እዩ። ከምኡ እንዳገበርካ ተጻዊትካ ትምለስ ማለት እዩ። ምስ ተመለስካ ተግዕዞም። እምብልታ ሕጂ ኣብዚ እዩ ዝልመድ። ሻሂ ኢንተርተይመንት፣ ሻሂ ኢንተርተይመንት። ሰልዲ ናብ መርዓዊ ኣታዊ ናብ ሳምና ንዳሽም እዩ። ሕጂ መርዓዊ ከምዚ ዝበለ ዓርኪ መርዓት ክዳውንታ ብልሽት ይሃልዎ፣ ጽሩይ ይሃሉ፣ ጥዑይ ይሃሉ ብዘየገድስ ጥርንፍ ኢሉ ኣኪቦን ሩባ እዩ ዝኸይድ። ሩባ ኸይድ ቀደም ብሽብጥን ብሕዮት ንሓጽቦ ነይሮም። ሕጂ ከኣ ኣብዚ እዋን ከኣ ኣብዚ ዘሎ ሳምና ገይሮም፣ ሳምና ኣድጊ ኹን ዋላ ሳምና ብ29 ይኹን፣ እዚ እኳ ናይ ሕጂ ብ29 እኳ ኣይፍለጥን እዩ። ኣብቲ ግዜ ዝነበረ ሳምና ግን ኣቐዲሙ ሽብጢ፣ ሽብጢ ሕዮት፣ ሕዮት ተን ዕምባበ፣ ዕምባባ ኣለዎ፣ ዝወፀ ላዕሊ፣ እሰን ብዝያዳ እንዳ ዓፍራ፣ ይዓፍር ይወቕዕ። እሰን ተን ሽብጢ ከኣ፣ እታ ዕፍሮ ሽብጢ ረጊጽካ፣ ረጊጽካ ዓፍ፣ ዓፍ ኢልካ ክትሓጽበላ። እዛ ሓጺብካ፣ ኣንቂጽካ፣ ኣብ ሩባ ኾንካ፣ ጠቕሊልካ፣ ዓጺፍካ፣ ዓጺፍካ፣ ዓጺፍካ ኣምጺኻ ትህባ። ምሉእ ሓላፍነት ናይ ዓርኪ ርእሲ እዩ እዚ፣ ኣዝዩ ከቢድ። እዚ መሕጸቢ ኢድ ዝበለካ፣ ኩሉ ግዜ እታ መሕጸቢ፣ እዚ ሕጂ ኣይፍለን እዩ። ዘሎ ቀደም ሒላብን ሰሎኻን ብኡ ገይሩ ይሕጽብ ነይሩ። ይሕጽብ፣ ኣብ ናይ መርዓውቲ፣ ከም ዝበልኩም በካ ጽናሕኩ፣ እቲ ዓርኩ ሻጠ፣ እንቆቆሖ ክንደይ ኣለዉ፣ ሓጻሪቶ፣ ሜላ፣ ኩሎም እዚኦም ኣለዉ ድዮም የለውን ቆጺሩ እዩ ዘረክቦ። 12 እዮም። ስጋዕ እታ ሽንፍላ 12 እዮም ቆጺሩ ናብ መርዓውቲ የረክቦ። ተደይ ኮይኑ ከይቆጸረ ኣብ መኣዲ ኣየቕርቦም እቶም ንብረት። ከምዚ እናገበርካ ትሕጽኖ ትካየድ። ብዓቢኡ ገሊጽዎ እንድዩ ወይሽሙ። ሕጂ ንሳ ክንውዳእ እሞ ናብቲ ናይ ቅዱስ ዮሃንስ ኢና ክንምለስ። እዮም ዝገብሩ መስለካ? ጸባ እዮም ዝሓልቡ፣ ካብ ኣጣል ከይዶም ሰሪቖም። ኣጣል ኦኬ። ክኣትዋ ከለዋ ተዓቢጦም ከይዶም ጸባ ሓሊቦም፣ ሓሊቦም ብሸለውካ ገይሮም ድዮም ዋላ ብሒላብ ገይሮም ንመርዓት ይምጹላ። እዚ እቲ ዓቢ ስራሕ ናይ ኣዕሩኽ። ሽዑ ጤለይ ሓሊብካያ፣ ጤለይ ልሒኽካያ ዝብለካ ሰብ የለን። ስለምንታይ? ሕጊ ደቂ እርጋብ እዩ፣ ሕጊ ጎርዞ ጊላ እዩ። ደቂ እርጋብ ማለት ደቂ እርጋብ። ብዕድመ ካብቲ ዕብይ ዝበሉ ካብቶም ዝሕጸን ዘሎ መርዓውቲ መንእሰያት ካብኦም ዕኹኽ ዝበሉ ማለት እዩ። ኦኬ። ደቂ እርጋብ። ሕጂ ኣብ ሕጊ ደቂ እርጋብ ክብድሉ ይኽእሉ፣ እንዳ መርዓውቲ ከቋናጽቡ ይኽእሉ፣ ገለ ይኽእሉ። መጽዓን ኣላ ኣብዚኣ ጠልጠልቲ። ኣብታ ገመል ትድርብያ እታ መጽዓን፣ እዚኣ ከሸንቂቕካ ንታሕቲ ተውርዳ። ሕጂ በዚ ከምዚ ናይ ሻዱፍ ዝበሃል ነበረ ቀደም፣ በዚ ኾንካ ትስሕቦ። እቲ በዳሊ ኣብዚኣ ትኣስሮ። ምስ ኣሰርካዮ በዚኣ ሰለል ኢልካ ትስሕቦ፣ ንላዕሊ ኸይድ። ጠልጠል ይብል። ላዕሊ ኸይድ። እዛ መጽ ስሒብካ ኣለኻ ባላንስ፣ እሱ ንላዕሊ ትስእ። ሽዑ ኩሉ ኣካላቱ ስለ ዝዝረቦ፣ ቁልቁል ኣፍ እዩ። ዝፈርሕ፣ ድበልኩም ንክገብር የብለካ ወይ ድኣዘዝካዮ። ንእምቢ ደለ እዩ እዚ ሕጂ። እምቢ ኣይግዛእ እየ ዝበለካ ወይ እምቢ ኣይቅጻዕ እየ ዝበለካ ብኡ ትቐጽዖ። በዚ ጌርካ ንመርዓዊቲ ዓቢ ስርዓት ዘለዎ ወይ ከኣ ዓቢ ተፈራሕነት ኣኽብሮት ዘለዎ ሕጊ ትምስርተሎም ማለት እዩ። ኣብኡ ድማ፣ ትካሰስ። ትካሰስ ከለኻ ከም ላም ተሓሊኻ ከም ብዕራይ ተቖሪነ ክልቲኤን ኣእጋርካ ከተጻምደን ናብዝን ናብዝን ተመሓላልፈን። ተኸሲሰ ኣለኹ፣ ከም ብዕራይ ተቖሪነ፣ ከም ላም ተሓሊኸ፣ ገለ ርኢኹም፣ ክርስቶስ የመልክትኩም። ኣንዳ ጎይታይ ከምዚ ክብሉ ስለ ዝረኣኹም፣ ኣነ ኸኣ ተኸሰሱ ኢለዮም። ሓሰት ተኾይኑ ኢልካ ትካሰስ ማለት እዩ። ሕጂ መርዓዊ ዝኽእል ተኾይኑ ባዕሉ፣ መርዓዊ ዘይክእል ተኾይኑ ብውክልና እንዳገበርካ፣ መርዓት እንድሕር ኮይነ ዳኛ፣ መርዓዊ እንድሕር ተኸሲሱሉ መርዓት እያ ዳኛ። መርዓዊ ተኸሲሱሉ ዳኛ እያ መርዓት። መርዓት ሕጂ ባዕላ ክትዳኒ ስለ ትጽግማ ንዓርኪ ርእሲ ተመሓላልፎ። ዓርኪ ርእሲ ወኪል መርዓት ኮይኑ ይዳንዮ ነቲ ጉዳይ። ሽዑ ዕንጨት ኣምጹ ዲኻ ክትብሎም፣ ማይ ውረዱ ዲኻ ክትብሎም፣ እንቋቑሖ ኣምጹ ዲኻ፣ እንቋቑሖ ዲኻ ክትብሎም፣ ስዋ ዲኻ፣ ጎምቦ ክትብሎም። ቆሎ ዲኻ ክትብሎም፣ ጎምቦ ስዋ ዲኻ ክትእዝዞም ንዓኻ እዩ ዝምልከት። ካብ ዝኣዘዝካዮም ንሶም ከኣ ከምጽኡ ኣለዉ። እወ፣ እዚ ኩሉ ተቐጽዐ እዚ ኣብ ሓንቲ ሰንበት። ንዓ ዘየምጸ ደኣ እታ መጽዓን ኣላ። ኣብ ሓንቲ ሰንበት ትእክቦ፣ ቆሎ መጽእ፣ ስዋ መጽእ፣ ገለ መጽእ፣ ኩሉ እከብ ኣብኡ። ኣብኡ ምስ ተኣከበ ቆሎ ይዕደል፣ ስዋ ስተ፣ ድብላዕ ተደሊኻ እናበላዕካ ከኣ ዋጋእኻ ትገብር። ናጽነት ንኹሉ ስለ ዝድምብረካ፣ ጫፈ ጫፍ ናይ ሃገርካ ኩሉ ስለ ዘብጽሓካ፣ ጥዑም ስለ ዝኾነ እምበር፣ ነዚ ኩሉ ባህሊ እዚ፣ እዚ ናጽነት ዝበሃል፣ ነቲ ህላው ናይ መንእሰያት ኣብ ዓዓዱ ዘይምህላው፣ ኣብ ምህላው ሃገር ብምኻዱ፣ እቲ ባህሊ ነዚ ዳሽም ገይርዎ ማለት እዩ። ከማምኦ ኣይከኣለን። ሕጂ ኣብኡ ኸኣ ኣዝዮም ስልጡናት ዝኾኑ መንእሰያት ኣብኡ ይፈርዩ፣ ኣብኡ ይምዕብሉ፣ ኣብኡ ይወራረሱ እቲ ሕጊ። ይወራረሱ። ሕጊ ናይ ዳንነት ኣብኡ እዩ ዝፍጸም። ኩሉ እቲ ጠበቓ ምዃን፣ ነገረኛ ምዃን፣ ተማጓታይ ምዃን ካብኡ እዩ ዝብገስ። ኣብኡ ኢኻ ዳኛ ኣተሓሕዛ ዘረባ። እዎ። ሕጂ እዚ ዓቢ ትምህርቲ ዘለዎ ዓቢ ኮሌጅ እዩ። ሕጽኖት ኢልካሲ፣ ክትሓልፎ ጥራይ ዘይኮንካስ ክትውድኦ ኣይትኽእልን ኢኻ። ሰፊሕ እዩ፣ ሰፊሕ። ሕጽኖት እዚ ኢልካ ክትውድኦስ ኣዝዩ ይኸብድ። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ። ክቡራን ተኸታተልቲ ሻሂ ኢንተርተይመንት፣ እምበኣር እንሆ ከምቲ ክንብሎ ዝጸናሕና፣ ኩነታት ኣየር ክላይመት ናይ ሃገርና ኣብ ሰናይ ክራማት ክሳብ ዝሃለና ምስክር ብዝኾነ ምኽንያት ኣብ ደገ ኮይንና ክንሰኣሎ ዝጸናሕና በዚ ዘንብ ዘሎ ርሑስ ጠሊ ዘለዎ ክራማት ምስዞም ርሑሳት ኣጋይሽና ማይ ስሒቦምልና ስለ ዝመጹ እቲ ጠለቶም ከኣ ንሪኦ ኣለና። ከምቲ ዘውርድዎ ዘለዉ ናይ ርሑስ ክራማት ንዓና እውን መሃሪ ዝኾነ ባህላዊ ቅኒታት እምህሩናን ኣዘናግዑናን ኣለዉ እሞ ንስኹም ከኣ ኣብዚ ዘለኹሞ ቦታ ትዛነዩን ትሕጎሱን በዚ ዘቕርቦ ዘለና መደብ ከኣ ዘለኩም ርእይቶን ሓበሬታን ሳብስክራይብ ምግባር ክትተሓባበሩና ነቲ ፈታዊኹም ኣብ ርሑቕን ቀረባን ዝርከብ ነዚ መደብ እዚ ክሓልፎ የብሉን ትብልዎ ሸር ብምግባር ክትተሓባበሩ እንዳተማሕጸና ናብቲ መደብና ኣብዚ ቦታ ቀይርናዮ ዘለና ብሰንኪ ናይ ዘሎ ህልው ክራማት ኣብዚ ኮይና ክንቅጽሎ ተገዲድና ኣለና እሞ ካባና ኣይተርሕቑ ኢኹም። ወልዳት ሓወይ፣ ከምዚ ክንብሎ ዝጸናሕና ኣብ ሓይልታት ምክልኻል ኤርትራ ከምኡ እውን ኣብ ኮሌጃት ዝመሃሩ ዘለዉ ስሑላት መንእሰያት ሃገርና ትኹረት ምግባር በቲ ስነ ጥበባዊ መገድና ንዕኦም ገለ ክንብል ኢና ተሰማሚዕና ጸኒሕና እሞ እቲ መድረኽ ናባኻ እዩ። ከመይ ኢኻ ከመይ ኢኻ ኣታ ኣቦ ሰውራ ከመይ ኢኻ ጅግና ናይ ኤሪትራ ህዝባዊ ግንባር ዋና ናይ ሳሕለ ናጽነት ንምድላይ ካብ በዓቲ ሳሕል ዝነቐለ ከመይ ኢኻ ዘይጸዓት ተውለ ኣብ ጅግንነት ወትሩ ምስ ወዓለ ከመይ ኢኻ ኣብ ዓረዚን ሕድሪ ዋና መሬትኻ እምበር ዋና ባሕሪ ንፈታዊኻ ትቕበል ብፍቕሪ ንጸላኢኻ ትሰጎ ብነድሪ ዝፈረሰ ዕና ዓደቦ ትዕሪ ተበላሸወ ዝና ዳንነት ተመዓራሪ ተሓረስካ ተለምልም ተፍሪ ዘይትዛረብ ቀልጢፍካ ብሃውሪ ንጸላኢኻ ትጸፍዖ ከም ነብሪ ሕብርኻ ዘይቅየር ለይቲ ቀትሪ ዋና መሬትኻ ዋና ባሕሪ ከመይ ኢኻ ረዚን በዓል ሕድሪ ከመይ ኢኻ ረዚን በዓል ሕድሪ ንጸላእቲ ዓዶም ኣሳጋሪ ከም መንደላይ ተመን ተወርዋሪ ብየማን ተኩስካ ብጸጋም ተብሪ ኣለካ እውን ተዋርሳይ ወራሲ ኣለካ እውን ጅግና ተዋርሳይ ወራሲ ጅግንነት ኣቦኡ ተቐቢሉ ቀላሲ ኣብ ሃገር ምሕላው ዝውዕል ዘይዕነን ዘየሳሲ ጨማታይ ተርግእ ሃረማይ ተኳሲ ናይ ኣቦኡ ጅግንነት ወራሲ ሃገር ዘለምልም ዋና ፈልሲ ጎይታ ፍቕሪ ዘይፈቱ ባእሲ ለምለም ኢኻ ከም ከራማት ራሕሲ ንፈከርቲ ኣቑሒምካዮም ፈውሲ ሃገር ቀይርካዮ ኩሉ ራሕሲ ሰላም ጽምዶ ፈጢርካ ናብ ራሕሲ ጽልኢ ቀይርካዮ ናብ ናይ ሰላም ፈውሲ ኣለና እውን ኣለውና ብሉጻት ተምሃሮ ሃገሮም ከውሕሱ ዝጀመሩ ድሮ ኩሉ ዝቐሰሙ ዋርሳይ ይከኣሎ ኣብ ፍልጠት ናይ ሃገር ኤረይ ከስምርዋ ተኾስኪሶም ተማሂሮም ኣብ ሳዋ በዓል በርቂ በዓል ሙሉእ ዝና ዝመሃሩ ዘለዉ ኮሌጃትና ልዕሊ ኩሉ ክገብርዋ ንኤረና። ናይ ዓለም ኣለና ናይ ቅንኢ ጠማቲ፣ ብዙሕ ቅንኢ ኣለና ኣንጻር ተማጓቲ። ብኹናት ጥራሕ ኣይኮነን ብፍልጠት ትምህርቲ። ሳዋ ኣለና መዲና መኻዕበቲ። ወዶም ጓሎም ኩሎም ተጋደልቲ፣ ንሃገሮም ቅድሚት ተወርወርቲ። ሓንቲ ዘይጎሎም ዋላ ሓንቲ። ለምለም ቀይሮማ ኤረይ ከም ከረምቲ። ኩሉ ህንጻ ኮይኑ ተሪፉ በዓቲ። ኩላ ጀሚራ ምሳና ሽርካ ክትፋቐር ክትዛቲ። ጅግና ኣለና ጸላእቱ ዝሃድን፣ ዝዓረቑ ዝቕልብ ዝኽድን። ሃገርና ውሒሽናያ ብብሉጻት ማዕድን። ከመይ ኢኻ ጅግና ወዲ ኤረ፣ ኩሉ ዝመጸካ ዝፈከረ፣ ሰላም ኣቢልካዮ እሽኽታ ብማዕረ። ጽሩይ እኽሊ ኢኻ የብልካን ዝእረ፣ ፍሉጥ ኢኻ ዕጡቕ በዓል ስረ። ናይዚ ጅግና ሓይልታት ምክልኻል ኣለዎ ሕልፊ። ከላሽን ኣለዎ ተዓጻፊ፣ ዓጽሚ ስጋ ሰይሩ ደም ዘኻፊ። ጽርግያ ዘውጽኡ ኣብ ገደል ኣብ ጸድፊ። እስከ ንኺድ ብሓባር ንኺድ ደገርየ። ጽርግያ ዘውጽእ ኣብ ጸድፍታት ጸድፊ። በዓል ክልተ ስረ፣ በዓል ክልተ ቁልፊ፣ በዓል ክልተ ስረ፣ በዓል ክልተ ቁልፊ። እንዳ ሰብኣይ ሃሪሙ ደም ዘኻፊ። ኣታ ዝውድብና እምበር ኣለዎ ሕልፊ፣ እታ ህዝባዊ ግንባር ሓይልታት ምክልኻልስ እምበር ኣለዎ ሕልፊ። በዓል ስረ ኢኻ፣ በዓል ድርብ ቁልፊ፣ በዓል ሓቦ ንሒኻዎ፣ በዓል ሕልፊ። ቅጭ ዘምጻልካ ብመርፍእ ቆላፊ። በዓል ስነ ስርዓት ኢኻ ዘይኮንካ ዘላፊ። ኣታ ዝውድብና እምበር ኣለዎ ሕልፊ። ፍልጠትካ ወ ዝርከቦ ሕልፊ ትርፊ። ልቦናኻ ዝርከቦ ሕልፊ ትርፊ። ዲጋታት ተሃንጽ፣ ጽርግያ ተውጽእ ኣብ ገደላት ጸድፊ። ስብእነትካ ስምበር ኣለዎ ሕልፊ፣ ዲጋታት ትሰርሕ ሽሻይ ዘምጽእ ሕልፊ። በዓል ክልተ ስረ ክብለካ፣ በዓል ክልተ ቁልፊ፣ ክኢላ ኢኻ ምሁር ዋና ጸሓፊ። ቅያዕ ዘይርከቦ እምኒ ሰልፊ፣ ቅያዕ ዘይርከቦ እምኒ ሰልፊ። ንሃገሩ በሊሕ መታረፊ። ወለዶ ኣፍሪቃ ብፍልጠት ጸሓፊ። ማሕረስ ተቐይሩ ናብ ማሽነሪ፣ ደጓት ትረፍሬና ኢንጂነሪ። በዓል መሬትኻ ዋና ባሕሪ፣ ዝደኸሙ በረኻ ሓንጋሪ፣ ዝጠመዩ ብጽጋብ መድረሪ። ከመይ ኢኻ ዘይንቕነቕ ሽመቱ፣ ከመይ ኢኻ ዘይትንከፍ ሽመቱ። በረኻ ወፊርካ ብሰላም ትኣቱ፣ ከም ተባዕታይ ነብሪ ሓንቲ ምዕቱ፣ ከም ኣንበሳ ትነብር ምስ ሽመቱ። ከም ኣንበሳ ትነብር ምስ ሽመቱ፣ ከም ሓርማዝ ዘውድቖም ብንጎቱ፣ ከም ዓጋዜን ፍሉጥ እዩ ስሕለቱ። ህዝባዊ ግንባር እምበር ወትሩ ተዓዊቱ፣ ዋርሳይ ይከኣሎ ኣለዉ ወረስቱ። ብትምህርቲ ብህንጻ ቀለስቱ፣ ብስሪኡ ዝወጽእ ዘይፈቱ ተጓራቢቱ። ቃልስኻ ፍሉጥ እዩ ካብ ኩሉ ዝዓቢ ሳላ ለባም ዘውፈረካ ህዝቢ። ህዝቡን ሰራዊቱን ወትሩ ዝዕወተ፣ ኣብ ልምዓት ዘሕልፎ ኣብ መኸተ፣ ኣብ ልምዓት ዘሕልፎ ኣብ መኸተ። በሊሕ ህዝቢ ርሑቕ ዝኣመተ፣ በሊሕ ህዝቢ ርሑቕ ዝኣመተ፣ ብጻዕሩ ዝነብር ከይሸመተ። ህዝብን ሰራዊትን ኩሉ ማዕረ፣ ህዝብን ሰራዊትን ኩሉ ማዕረ። ፍሉጥ ጅግንነቱ መዋእል ዝዝከረ፣ በዓል ክላሽን ወበዓል ዝናረ። ስርናይ ሞባእ ዘይርከቦ ማዕረ። ፍሉጥ እኻ ዕጡቕ በዓል ስረ፣ ህዝቢ ኣለካ ኣንጊሁ ዘውፈረ። ምሳኻ ዝውዕል ጸሓይ ከየቕተረ፣ ምሳኻ ዝውዕል ጸሓይ ከየቕተረ። እዛ ኤረይ ክንደይ ተዓዲላ፣ እዛ ኤረይ ወ ክንደይ ተዓዲላ። ዘዝተወልደ ጅግና ዝኾነላ፣ ዘይተወልደ ንፉዕ ዝኾነላ፣ ዘዝተወልደ ስጡም ዝኾነላ። ካብ ህዝብን ሰራዊትን ኣዋህሊላ፣ ኣምሂራ እንድያ ብሉጻት ክኢላ። ኤረይ ዓደይ እምበር ጸምበለል ኢላ፣ ነትለ ብህንጻ ተኾሓሒላ፣ ነትለ ብልምዓት ወ ተኾሓሒላ። ደው ኢሉ ዝውዕል ወ ምክልኻላ። ስርናያ ትሓፍስ ስገም ምስ መሸላ። ጣፋ ትሓፍስ ወ ምስ መሸላ። ኩሉ ምሩጽ ዘይብል ሓተላ፣ ኩሉ ጽፉፍ ዘይብል ሓተላ። ኣታ ዝኤረይ እምበር ተዓዲላ፣ ኣታ ዝዓደይ እምበር ተዓዲላ። ተሃራፊት ከም መዓር ወለላ። ኩሉ ክጎብጣ ኢሉ እምኒ ድርብየላ። ወሊዳ እንዶሞ ጅግና ክኢላ። ብማዕዶ ክሪኣ እምበር መን ትንክፍ ከብላ። ህዝባዊ ግንባር ኣሎ ምስ ህዝቢ ጽላላ፣ ህዝባዊ ግንባር ኣሎ ምስ ህዝቢ ጽላላ፣ ህዝባዊ ግንባር ኣሎ ምስ ህዝቢ ጽላላ። ሕጂ ዝኣኽለኒ ከየጉድለላ ኢለዮ። ሻሂ ኢንተርተይመንት፣ ሻሂ። ሕራይ፣ ከምቲ ጅግና ሓይልታት ምክልኻል ኤርትራ ሃገር ኣውሒሱ ውሑሳት ክንከውን ጌርና ዘሎ፣ ተማሃሮና፣ ተማሃሮ ኮሌጅ መዲና ሳዋ ኸኣ፣ ኣዝዩ ደስ ዘብል ነጥብታት ሒዞም ነተን ጸሚኤንኦም ክናፍቖም ዝጸንሓ ኮሌጃትና መጺኦመን ስለ ዘለዉ፣ ሓንቲ ካብኦም ሜሪ ህንጻ ምሳና ኣላ። እስከ ገለ ንዓኣ ይበቕዓ ድዩ ይበቕዓን ዓቕመይ ገለ ክብለላ። ጽብቕቲ ኢኺ ዋላ ብቑንጅና፣ ከመይ ገዲፍክያ መዲና ሳዋና፣ ከመይ ገዲፍክያ መዲና ሳዋና። ከመይ መጺኹም ክቡራት ተምሃሮና? ከመይ መጺኹም ክቡራት ደቅና? ከመይ መጺኹም ክቡራት ኣሕዋትና? ትጽበየኩም ኣላ ብዓባያ እታ ኤሪትራና። እስኹም ስፕሪም፣ እስኹም ከኒና፣ እስኹም ደጓትር ወነንቲ ጥዕና፣ እስኹም ፕሮፌሰር ዶክተርና፣ እስኹም ብሉጻት ኢንጂነራትና። ከመይ ተሳቲፍኪ ተምሃሪት ሜሪ? ትጽበየኪ ኣላ ሃገር ክትውድእ ብዲግሪ። ናይ ሎም ተምሃሪት ናይ ጽባሕ ዶክተሪ። ተቐቢልኪ ኢኺ ናይ ቀዳሞት ሕድሪ። ንዓለም ምሉእ ብልጫ ክትነግሪ። ትጽበ ኣላ ሃገር ብናያትኩም ወፍሪ። ኣብ መሬት ዝስራሕ ኣብ ማዕድን ኣብ ባሕሪ። ካብ ሎሚ ጀሚርኪ ኣንጊህኺ ውፈሪ። ንኸማኺ ተምሃሮ እውን ፍልጠት ኣዘኻኽሪ። ከመይ ገዲፍክያ ዓባይ ሳዋ፣ ከመይ ገዲፍክያ ዓባይ ሳዋ፣ ዋና ፍልጠት ዋና ኩሉ ራህዋ። እንታይ ተመሓላልፍሎም ነቶም ዘይበጽሕዋ? መንእሰይ ኢኺ ናይ ዘበን ማእገር፣ ብዙሕ ኣሎ ካባኺ ዝንገር፣ ብዙሕ ኣሎ ብኣኺ ዝስገር። ዋና ማስትረይት፣ ዋና ዶክተር፣ ዋና ማስትረይት፣ ዋና ፕሮፌሰር፣ ብኣኹም ብተምሃሮና እዩ ፍልጠትና ዝእሰር። ከመይ ጸኒሖም ኩሎም ኮለጃትና? ከመይ ጸኒሖም ኩሎም ኮለጃትና? ከመይ መጺኹም ክቡራት ደቅና? ከመይ መጺኹም ክቡራት ተምሃሮና? ሰላም ተቐበሉ ሓጎስ እውን ካባና፣ ሰላም ተቐበሉ ሓጎስ እውን ካባና። ኣሰይ ርሑስ በዓል ቅዱስ ዮሃንስ ይግበረልና። ኣሰይ ኣሰይ እንቋዕ ተራኸብና ኢልና ኣለና። ንመስቀለይ ንመስቀለይ ድሩ ኮቦሮ ሕዛለይ። ዮሃንሰይ ንመስቀለይ ድሩ ኮቦሮ ሕዛለይ። ኣንኳይ ንመስቀል ንወለሎ ንሰብ እኳ ንቕበሎ። ዮሃንስ መስቀለይ ጥቓ ጥቓ ሃበኒ ሽትለይ ክዕጠቓ። ዮሃንስ መስቀለይ ኣቲኻ ዶ ሃበኒ ሽትለይ ከንጎድጉዶ። ሆየ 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 ኣባ ኣብርሃም ማዕጓ ክጎይ ተጎጓ፣ ኣባ ኣብርሃም ጢጡ ክጎይ ጠሪጡ፣ ኣታ በዓል ማዕዶ እንተሓላሎ ከይነተዓላሎ፣ ሆየ ዘይበለ ንዓና ምሰለ፣ ሆየ ዘይበሉ ንዓና ምሰሉ፣ ሆየ ዝበልና ዓመት ኣድግመና፣ ከምዚ ንዓመታ የጽናሓና ጎይታ፣ ከምዚ ንዓመታ የጽናሓና ጎይታ። ዕለት ንዕለቴ ዕለት ንዕለቴ ንመስቀለይ ንመስቀለይ ድርብ ኮቦራ ሕዛለይ ደርቦ። ድርብ ኮቦራ ሕዛለይ፣ ድርብ ኮቦራ ሕዛለይ፣ ድርብ ኮቦራ ሕዛለይ። ርሑስ በዓል ቅዱስ ዮሃንስ ንዓመት ብሰላም ኮይቆርመመ ከይሸርመመ ሰላም የጽንሓና። የድግመና። ሻሂ ኢንተርተይመንት ሻሂ። በዛ ኣጋጣሚ እዚ ዮሃና ክብሎም ዝደሊ፣ እቲ ዳገት ዝኾነ ዘይሕለል ሰራዊት፣ ደርማስ ሰራዊት ምክልኻል ሃገር፣ ከምኡውን ንክቡር ፕሬዚደንት ኢሳያስ ኣፈወርቂ፣ ንመላእ ህዝቢ ኤርትራ ኣብ ወጻእን ኣብ ውሽጢ ሃገርን፣ ካብኡ ቅጽል ኣቢለ ንበዓልቲ ቤተይ ምስዞም ምጭዋት ደቀይ ብምልኦም፣ ንስድራ ቤተይ፣ ወለደይ ኣብ ዓዲ ዘለዉ፣ ንኹሉ መቕርብ ቤተሰብ በዚ ኣጋጣሚ እዚ ዮሃና ይብል። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ። ነቲ ክረምቲ ሙሉእ ዝጸዓረ ሓረስታይ እውን በዚ ንሪኦ ዘለና ኣዝመራ ኣብ ጽቡቕ ኣዝመራ ዘለዎ ቀውዒ ክኾነሉ እንዳተመነና፣ ነቲ ንሕና ማሚቑና ክንድቅስ ዋልታ ኮይኑ ኣብ በረኻ ኣብ ንፋስን ቁርን ኮይኑ ንዓና ዝከላኸልን ሃገር ኣማሚቑን ዝሕሉን ዘሎ ጅግና ሓይልታት ምክልኻል ኤርትራ፣ ከምኡ እውን ኣብ ውሽጥን ወጻኢን ዝርከብ ህዝብና፣ ንኹሎም ኣብ ስነ ጥበብ መሳርሕተይ፣ ከምኡ እውን እቶም ኣብዚ ዘለኹም ምሳና ካሜራማን፣ ኤዲቲንግ ኩልኹም ማለት እዩ። ስድራይ እውን ኩሎም ደቀይ፣ በዓልቲ ቤተይ፣ ኣብ ርሑቕን ቀረባን ዘለዉ ቤተሰብ፣ ኣብ ውሽጥን ወፃእን ዘለዉ፣ ብፍሉይ ግን ኣብዚ ሕጂ ዘለኹ እዋን ማእገር ኮይኑ ክሕንግረካ እየ ዝብለኒ ዘሎ ዓብዪ ሓወይ ታደሰ ዕቑባዝጊ ኣብ ኣሜሪካ ዝርከብ ምስ ስድራ ቤቱ፣ ከምኡ እውን ንኩሉ ህዝብን ሰራዊትን ርሑስ በዓል ቅዱስ ዮሃንስ ይግበረልና። ንዓመት ከምዚ እዋን ሰላም የጽንሓና። ጠልን ቅሳነትን ሰላምን ልምዓትን ዘለዎ ከራማትን ቀውዕን ክኾነልና በዚ ኣጋጣሚ ዮሃና ይብል። ክቡራት ተኸታተልቲ ሻሂ ኢንተርቴይንመንት፣ ከምቲ ኣቐዲምና ዝበልናዮ፣ ብምኽንያት ቅዱስ ዮሃንስ ነዚ ሎሚ መዓልቲ ዘቕረብናልኩም መደብ ኣድሃ ሾው ኢልና ዝሰመናዮ፣ ብሓፈሻ ኣብ ባህላዊ ኩነታት ናይ ሃገርና ዝድህስስ መደብ እዩ። ምስዞም ክትሪእዎም ዝጸናሕኩም ክቡራን ኣሕዋትና ወልዳይ ዕቑባዝጊ ከምኡ እውን ገብረመድህን እስቲፋኖስ ብዝነበረና ጻንሖት ክንዛዝሞ ክንግደድ ኢና። ኣብ ዝመጽእ ግን ብምኽንያት መስቀል ንዕኦም ብኻልእ ትሕዝቶ ምስ መስቀል ዝተኣሳሰር ንዳልዎ መደብ ክህልወና እዩ። ኣብ ዝመጽእ መደብና ብሰላም ክሳብ ዘራኽበና ኣብ ዘለኹሞ ሙሉእ ጥዕናን ዓወትን ኣሳልጦን እናተመነና ክሳብ ንራኸብ ሰሰናዩ ንዓኹም። ሰላም። ዮሃንስ መስቀለይ ጥቓ ጥቓ ንሽትለይ ክዕጠቓ። ሆየ ሆየ፣ ሆየ ሆየ፣ ሆየ ሆየ፣ ሆየ ሆየ፣ ኣባ ኣብርሃም ማዕጓ ጎይ ተጎጓ። ሻሂ ኢንተርቴይንመንት፣ ሻሂ ኢንተርቴይንመንት፣ ሻሂ ኢንተርቴይንመንት።